ስለ ዝኸፈትካለይ ኢልና ከነመስግኖ ኢና። ሃሌሉያ። ኣብ ቃል ኣምላኽ ካብ መዝሙር ዳዊት ከንብብ እየ እሞ ብኡ ኣቢልና ድማ ብሓደ መንፈስ ኮይንና፣ ሃሌሉያ፣ ንእግዚኣብሔር ክብሪ ክንህቦ ኢና። ሃሌሉያ። ብምሉእ ልበይ ንእግዚኣብሔር ከመስግኖ፣ ኩሉ ተኣምራትካ ክነግር እየ። ብኣኻ ክሕጎስን ክፍስሃን ወልዑል ስምካ ክዝምር እየ። ብምሉእ ልበይ ንእግዚኣብሔር ከመስግኖ፣ ሃሌሉያ፣ ኩሉ ተኣምራትካ ክነግር እየ። ብኣኻ ክሕጎስን ክፍስሃን ወልዑል ንስምካ ድማ ክዝምር እየ ኢሉ። ሃሌሉያ። ስም እግዚኣብሔር ኣምላኽና ዝተመስገነ ይኹን። ሃሌሉያ። እስከ ክብሪ ንሃቦ። ሃሌሉያ። ምስጋናን ዕልልታን ንሃቦ። ሃሌሉያ። ኣምልኾን ስግደትን ክወስድ በይኑ፣ ሃሌሉያ፣ ብቑዕ ዝኾነ ኣምላኽ። ሃሌሉያ። ነቲ ተሓረደ ገንሸል ሞት ግና ሒዙ ከጽንዖ ዘይከኣለ ብሓይሊ መንፈስ ቅዱስ ንኡ ወዲ ኣምላኽ ምዃኑ ዝተጋህደ። ሃሌሉያ። ኣሕዋተይ፣ ኣብ ዓለም ምስጢር እንተ ደኣ ኣሎ ኮይኑ ክርስቶስ ጥራይ እዩ። ሃሌሉያ። ኣብ ዓለም ዘይተበጽሐ ነገር እንተ ደኣ ኣሎ ኮይኑ እግዚኣብሔር በይኑ ጥራይ እዩ። ሃሌሉያ። እግዚኣብሔር በይኑ እኹል እዩ። ሃሌሉያ። እግዚኣብሔር በይኑ ሰናይ እዩ። ሃሌሉያ። ሰናይ ኢኻ እሞ ሰናይ ድማ ትገብር ኣለኻ ከም ዝበለ ዘማሪ። ሃሌሉያ። ነቲ ሰናይ ዝኾነ ኣምላኽ፣ ሃሌሉያ፣ ውሬታ ምስጋና ክንመልሰሉ ኢና። ሃሌሉያ። ነቲ ዝርኢ፣ ሃሌሉያ፣ ነቲ ኣብ ምድረ በዳ ነብሲ ከተሕለሉ ክትጸምእ ዘይገድፍ ኣምላኽ። ሃሌሉያ። ነቲ ኣብቲ ሰማዒ ዘይብሉ ዝሰምዕ ኣምላኽ። ሃሌሉያ። ነቲ ኣብቲ ራእይ ዘይብሉ ዝርኢ ኣምላኽ። ሃሌሉያ። ነቲ ኣብቲ ረዳኢ ዘይብሉ ዝረድእ ኣምላኽ። ሃሌሉያ። ክብርን ምስጋናን ንዓኡ ይኹኖ። ሃሌሉያ። ቃላት ኣፈይን መስዋእቲ ምስጋናይን ኣብ ቅድሜኻ ቅቡል ይኹን ንበሎ። ሃሌሉያ። ነቲ ኣብ ዝፋንካ ዘሎ ዕጣን መስዋእቲ ምስጋናይ ድማ ይወስኸሉ ንበሎ። ሃሌሉያ። ባህ ኢልካ መስዋእቲ ምስጋናይ ተቐበል ንበሎ። ሃሌሉያ። ነቲ ንዘለኣለም ተበጀወና፣ ሃሌሉያ፣ ብሞት፣ ሃሌሉያ፣ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ፣ ሃሌሉያ፣ ብሰማያት ዝሓለፈ ሊቀ ካህን ኣሎና። ሃሌሉያ። ዕልልታን ኣምልኾን ስግደትን ነቲ ዓቢ ስሙ ይኹን። ሃሌሉያ። ዕልልታ ዘለና ዕልልታ ንሃቦ። ሃሌሉያ። ክብሪ ዘለና ክብሪ ንሃቦ። ሃሌሉያ። እዚ ኣምላኽ እዚ ክምስገን ዝግብኦ ኣምላኽ እዩ። ሃሌሉያ። ነቲ ብዘይቅረብ ብርሃናት ዝነብር ሓደ እኳ ክርእዮ ዘይክእል። ሃሌሉያ። ብምስሊ ክርስቶስ ወዱ ግና፣ ሃሌሉያ፣ ንምድሓኑ ኣብ ውሽጣና ዘንበረ ኣምላኽ እዩ። ሃሌሉያ። ነቲ ክምርመር ዘይክእል መንፈሱ ኣባና ዘንበረ ኣምላኽ። ሃሌሉያ። መቕደስ ኣምላኽ ክንበሃል ኣሕዋተይ ካብ ኣምላኽ እዩ ኮይንልና። ሃሌሉያ። ቤት መቕደስ ህያው ኣምላኽ ምዃንኩምን ማሕደር መንፈስ ቅዱስ ምዃንኩም ድዩ ኣይትፈልጡን ኢኹም ተባሂሉ ከም ተጻሕፈ። ሃሌሉያ። ንዓና ንሓሙኽሽቲ ንመሬት ዝሓረየ ኣምላኽ እዩ። ሃሌሉያ። ኣቦና ክበሃል ብኣና ኣይሓፈረን። ሃሌሉያ። ካብ ዘለናዮ ሓፍ ኢልና ክብሪ ክንህቦ ኢና። ሃሌሉያ። ክብሪ ምስጋና ነቲ ዝተሓረደ ገንሸል ይኹን። ሃሌሉያ። ነቲ ሞት ሒዙ ከጽንዖ ዘይከኣለ ወዲ ኣምላኽ። ሃሌሉያ። ነቲ ልዕል ኢሉ፣ ሃሌሉያ፣ ካብ ምዉታት ዝተንስአ፣ ሃሌሉያ፣ ብሓይሊ መንፈስ ቅዱስ ንወዲ ኣምላኽ ምዃኑ ዝተጋህደ። ሃሌሉያ። ነቲ ዝጭፍልቕ ሻምብቆ ዘይሰብር፣ ሃሌሉያ፣ ነቲ ተኻኺት ፈትሊ ዘየጥፍእ፣ ሃሌሉያ፣ ፍትሒ ስጋዕ ዘውጽእ፣ ሃሌሉያ፣ ምድሓንና ስጋዕ ዝፍጽም ዘይሕለል ዘይደክም ኣምላኽ። ሃሌሉያ። ክብርን ምስጋናን ንዓኡ ይኹኖ። ሃሌሉያ። ነብሰይ ትባርኸካ ኣላ ንበሎ። ሃሌሉያ። ባህ ኢልዋ በዚ ንግሆ እዚ መስዋእቲ ምስጋና ተቕርበልካ ኣላ ንበሎ። ሃሌሉያ። ነቲ ኣብ ዝፋንካ ዘሎ ዕጣን መስዋእቲ ምስጋናይ ድማ ይወስኸሉ በዚ መዓልቲ እዚ ንበሎ። ሃሌሉያ። ብኡ ኣትየ ከመስግነካ ደገ ጽድቂ ከፊትካለይ ኢኻ ንበሎ። ሃሌሉያ። ምሕረት ኣለና ኣሕዋተይ፣ ምስጋና ኣሎና። ሃሌሉያ። ሃሌሉያ። ምኽንያት ኣለና ንምሕረት ኣምላኽ ከነመስግን። ሃሌሉያ። ካብ ምሕረት ኣምላኽ ዝበልጽ ነገር የለን። ሃሌሉያ። ምሕረቱ ግና ኣብቶም ዝፈርህዎ ብኸምኡ ይስልጥን ይነብር ተባሂሉ ከም ተጻሕፈ። ሃሌሉያ። ብናይ ዘለኣለም ፍቕሩ ዘፍቀረና ኣምላኽ፣ ብርእሱ ምሒሉ ድማ ናይ ዘለኣለም ኪዳንን ህይወት ምድሓን ዝሃበና ኣምላኽ ክብርን ምስጋናን ይኹኖ። ሃሌሉያ። ነብሰይ ትባርኸካ ኣላ ንበሎ። ሃሌሉያ። ኦ ብምስጋና ብዝማሬ እመጣለሁ፣ ኦ ወደ ማደሪያው እገባለሁ በምስጋና፣ ኦ በምስጋና በዝማሬ እመጣለሁ፣ ኦ ወደ ማደሪያው እገባለሁ በምስጋና፣ ኦ በምስጋና በዝማሬ እመጣለሁ፣ ኦ ወደ ማደሪያው በምስጋና፣ ኦ በምስጋና በዝማሬ እመጣለሁ፣ ኦ ወደ ማደሪያው እገባለሁ በምስጋና፣ ኦ በምስጋና በዝማሬ እመጣለሁ፣ ኦ ወደ ማደሪያ እገባለሁ። በምስጋና፣ ኦ፣ በምስጋና በዝማሬ እመጣለሁ፣ ኦ፣ ወደ ማደሪያ እገባለሁ። ብሓደ ድምፂ ሃሌሉያ። ኦ፣ በምስጋና በዝማሬ እመጣለሁ፣ ኦ፣ ወደ ማደሪያው እገባለሁ። በምስጋና፣ ኦ፣ በምስጋና በዝማሬ እመጣለሁ፣ ኦ፣ ወደ ማደሪያ እገባለሁ። ሃሌሉያ፣ ኦ፣ በምስጋና በዝማሬ እመጣለሁ፣ ኦ፣ ወደ ማደሪያ እገባለሁ። ሃሌሉያ። እስከ ኣእዳውና ኣልዒልና ንባርኮ። ሃሌሉያ። ክብርን ምስጋናን ነቲ ዓቢ ስሙ ይኹን። ሃሌሉያ። ነቲ ዝተሓረደ ገንሸል። ሃሌሉያ። ብኡ ኣቲና መስዋዕቲ ምስጋና ከነቕርበሉ ምስቶም ኣሽሓት ግዜ ኣእላፋት ቅዱሳን መላእኽቲ። ሃሌሉያ። እዚ ዕጫ እዚ ስለ ዝኾነልና ካብ ኣምላኽ ክብርን ምስጋናን ይኹኖ። ሃሌሉያ። ነፍሰይ ባህ ኢልዋ ትባርኸካ ኣላ ንበሎ። ሃሌሉያ። በረኻ ብየርሸባ ብጽምኢ ዘሕለለወ ሞት ወዳ ከይትርኢ ኣርሒቓ ደው ዝበለ ትገብሮ ምስ ሰኣነት ኣምሪራ በኸየ። ግናኸ የሱስ ረዳኢ ከም ሰብ ኣይኮንካን ትርኢ። ኣጋር ኢልካ ጸዊዕካያ ኢልካያ ኣይትፍርሂ። የዒንታ ከፊትካላ ጽምኣታ ክተርዊ። ስቕ ኢልካ ኣይረኣኻያን ደጋጊማ ክትበኪ። ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሰማዒኻ፣ ሰማዒኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ። ኣቦ ኢኻ፣ ኣቦ ኢኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ዝጽውዑኻ፣ ዝጽውዑኻ ትርከብ፣ ደበኽ ትብለሎም፣ ደበኽ ትብለሎም መልሲ ንሕቶኦም ኢኻ። ዝጽውዑኻ፣ ዝጽውዑኻ ትርከበሎም ንስኻ። ደበኽ ትብለሎም፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን መን ይመስለካ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን መን ይመስለካ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን መን ይመስለካ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ክሳብ እትብል፣ ክሳብ እትብል ኣገሪምካያ ተስፋ ዘይብሎ ተስፋ ኮይንካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰሚዑ። ክሳብ እትብል፣ ክሳብ እትብል ኣገሪምካያ ተስፋ ዘይብሎ ተስፋ ኮይንካያ። ዝጽውዑኻ፣ ዝጽውዑኻ ትርከብ ትርከበሎም ንስኻ። ደበኽ ትብለሎም፣ ደበኽ ትብለሎም መልሲ ሕቶኦም ኢኻ። ዝጽውዑኻ፣ ዝጽውዑኻ ትርከበሎም ንስኻ። ደበኽ ትብለሎም፣ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተባረኽ የሱስ፣ ተባረኽ የሱስ፣ ተባረኽ፣ ተባረኽ የሱስ። የለን ከማኻ፣ የለን መን ይመስለካ። ልዕል በል የሱስ፣ ልዕል በል የሱስ፣ ልዕል በል፣ ልዕል በል የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ሃሌሉያ። ኣእዳውና ኣልዒልና እስከ ንባርኮ። ሃሌሉያ። ነቲ ዝሰምዕ ኣምላኽ፣ ሃሌሉያ። ነቲ ዝርኢ ኣምላኽ፣ ሃሌሉያ። ተስፋ ኣብ ዘይብሉ፣ ሃሌሉያ፣ ተስፋ ዝኸውን ኣምላኽ፣ ሃሌሉያ። ሰብ ብዘይሓልፎ ዘሕልፍ ኣምላኽ፣ ሃሌሉያ። ብኣጻምእ ምድረ በዳ፣ ብባሕሪ ባሕሪ መንገዲ ዘለዎ ኣምላኽ፣ ሃሌሉያ። ነፍሰይ ትባርኸካ ኣላ ንበሎ፣ ሃሌሉያ። ነፍሰይ ክብሪ ትህበካ ኣላ ንበሎ፣ ሃሌሉያ። ነፍሰይ ልዕል ተብለካ ኣላ ንበሎ፣ ሃሌሉያ። ሃሌሉያ። ክብርን ምስጋናን ይኹኖ። ሃሌሉያ። ነቲ ብዘይቅረብ ብርሃናት ዝነብር ኣምላኽ፣ ሃሌሉያ። ነፍሰይ ልዕል ተብለካ ኣላ ንበሎ፣ ሃሌሉያ። ነፍሰይ ትውድሰካ ኣላ ንበሎ፣ ሃሌሉያ። ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ የኽብር። ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ የኽብር። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። ስለ ክብረይ ቀናእ ኣምላኽ እየ፣ ዝግብኣኒ ክብሪ ተወሲዱኒ ክርኢ ኣይደልን እየ። ደቀየ ንዑ ኣኽብሩኒ፣ ዝግብኣኒ ክብሪ ሃቡኒ ዝብል ድምፂ ናትካ ሰሚዐ ተዳልየ ኣለኹ ከመስግነካ ጎይታ ነቢ ዝብል ድምፂ፣ ዝብል ድምፂ ናትካ ፈሊጠ ተዳልየ ኣለኹ ከመስግነካ ጎይታ። ሃሌሉያ፣ ሃሌሉያ፣ ኦ እግዚኣብሔር፣ ሃሌሉያ፣ ስምካ ይኽበር። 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 ሃሌሉያ። ክብሪ ንኣምላኽና ይኹን። ሃሌሉያ። ነቲ ህያው ከውሒ ንዘለኣለም ክብርን ምስጋናን ይኹኖ። ሃሌሉያ። ንተበጃዊና ንዘለኣለም ክብርን ምስጋናን ይኹኖ። ሃሌሉያ። ነቲ ብክርስቶስ ወዱ ብናይ ዘለኣለም ምድሓን ክንከውን፣ ሃሌሉያ፣ ንሃብቲ ክብሪ ውዳሴኡ ዝመደበና ኣምላኽ ክብርን ምስጋናን ይኹኖ። ሃሌሉያ። ንዘለኣለም ክብርን ምስጋናን ይኹኖ። ሃሌሉያ። ክምስገን ዝግብኦ ኣምላኽ እዩ። ሃሌሉያ። ነቲ እተሓርደ ገንሸል ምስጋና ይግብኦ እዩ። ሃሌሉያ። ነቲ ብሞቱ ድማ ካብ ዘሎ ዓሌት፣ ሃሌሉያ፣ ንህዝቢ ጥሪትን ኣምላኽን ክንከውን ዝዓደገና፣ ሃሌሉያ፣ ንኣምላኽ ድማ፣ ሃሌሉያ፣ መስዋእቲ ምስጋና ከነቕርብ ዘብቅዓና ኣምላኽ፣ ሃሌሉያ፣ ክብርን ምስጋናን ይኹኖ። ሃሌሉያ። ነብሰይ ትባርኸካ ኣላ ንበሎ። ሃሌሉያ። ትሕት ኢልና ነብሰይ ትውድሰካ ኣላ ንበሎ። ሃሌሉያ። ነብሰይ ልዕል ተብለካ ኣላ ንበሎ። ሃሌሉያ። ነቲ ኣቦ ክኾነና፣ ሃሌሉያ፣ ኣምላኽናን ኣቦናን ክበሃል ብኣና ድሓፈረ፣ ሃሌሉያ። ሕጂ እውን ኣሎና ኣብ ክንብሎ ኢና። ሃሌሉያ። ኣቦ ኣለና ዝሓሊ፣ ሃሌሉያ። ጎይታ ኣለና ዝጣበቕ ኣብ ሰማያት፣ ሃሌሉያ። ብሰማያት ዝሓለፈ፣ ሃሌሉያ። ርእሱ ድማ ብደይ ጽያፍ ንኣምላኽ መስዋእቲ ገይሩ ዘቕረበ፣ ሃሌሉያ። ብናይ ዘለኣለም ደም ኪዳን ገይሩ ዝኣተወ፣ ሃሌሉያ፣ ገንሸል ወዲ ኣምላኽ ኣሎና። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ጣቕዒትን ዕልልታን ዘለና፣ ሃሌሉያ። ጣቕዒትን ዕልልታን ንኣምላኽ ንሃቦ፣ ሃሌሉያ። ክብርን ምስጋና ነቲ ዓቢ ስሙ ይኹን፣ ሃሌሉያ። ዕልልታ ነቲ ዝተሓረደ ገንሸል፣ ሃሌሉያ። ንወዲ ኣምላኽ ዕልልታ ይግብኦ እዩ፣ ሃሌሉያ። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ሰናይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ሰናይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ሃሌሉያ። ዕልልታን ክብሪ፣ ሃሌሉያ። ዕልልታን ምስጋናን ነቲ ዓቢ ገንሸል ይኹን። ሃሌሉያ። ኣባታዊ ፍቕሩ ፈጺሙ ዘይጠልም፣ ከም ኣደ ንውሉዳ ገይሩ እዩ ዝሕንቅቕ። ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ኣነስ የፍቅሮ እየ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮ እየ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ስለዚ ኣሎኒ፣ ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናይ ዝደሊ፣ ካብ ክፉእ ዝሕልወኒ። ስሙ ኤልሻዳዩ፣ እቲ ናይ ህይወተይ መድሓኒ። ሰናይ ዝደሊ፣ ካብ ክፉእ ዝሕልወኒ። ስሙ ኤልሻዳዩ፣ እቲ ናይ ህይወተይ መድሓኒ። ሰናይ ዝደሊ፣ ካብ ክፉእ ዝሕልወኒ። ስሙ ኣነስ የፍቅሮየ፣ ኣነስ የፍቅሮየ፣ ነዚ ልዑል ኣምላኽ ሓለፋ ኣለዎ ንልበይ። ስለዚ ኣሎኒ፣ ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናይ ዝደሊ፣ ካብ ክፉእ ዝሕልወኒ። ስሙ ኤልሻዳዩ፣ ብናይ ህይወተይ መድሓኒ። ሰናይ ዝደሊ፣ ካብ ክፉእ ዝሕልወኒ። ስሙ ኤልሻዳዩ፣ ብናይ ህይወተይ መድሓኒ። ሰናይ ዝደሊ፣ ካብ ክፉእ ዝሕልወኒ። ስሙ ኤልሻዳዩ፣ ብናይ ህይወተይ መድሓኒ። ተባረኽ፣ ትዕል በል፣ ተመስገን፣ ብዘየቋርጽ ሓጎስ ተደሪኸ። ተባረኽ፣ ተባረኽ፣ ልዕል በል፣ ተመስገን፣ ብዘየቋርጽ ሓጎስ ተደሪኸ። ተባረኽ፣ ተባረኽ፣ ልዕል በል፣ ተመስገን፣ ሃሌሉያ፣ ብዘየቋርጽ ሓጎስ ተደሪኸ። ተባረኽ እንደገና፣ ተባረኽ፣ ልዕል በል፣ ተመስገን፣ ብዘየቋርጽ ሓጎስ ተደሪኸ ዝምር። ተባረኽ፣ ልዕል በል፣ ተመስገን፣ ብሓጎስ ተደሪኸ ዝምር። ተባረኽ፣ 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 ተባረኽ፣ ልዕል በል፣ ተመስገን፣ ብሓጎስ ተደሪኸ ዝምር። ሃሌሉያ። እስከ ዕልልታን ጣቕዒትን ዘለና። ሃሌሉያ። ክብሪ ንሃቦ። ሃሌሉያ። ዕልልታ ነቲ እተሓርደ ገንሸል ይኹን። ሃሌሉያ። ነቲ ኣቦን ኣምላኽን ክኾነና፣ ሃሌሉያ። ነቲ ዝተበጀወና ኣምላኽ፣ ሃሌሉያ። ክብሪ ንኣምላኽ ይኹን፣ ሃሌሉያ። ክብሪ ነቲ እተሓርደ ገንሸል ይኹን፣ ሃሌሉያ። ንዘለኣለም ክብርን ምስጋናን ይኹን፣ ሃሌሉያ። ተበጃዊና ንዘለኣለም ይባረኽ፣ ሃሌሉያ። ኣእዳውና ኣልዒልና ንባርኮ፣ ሃሌሉያ። ክብሪ ነቲ ዓቢ ስምካ ይኹን ንበሎ፣ ሃሌሉያ። መስዋእቲ ምስጋና ኣብ ኣፍና ዘንበረ፣ ሃሌሉያ። ነፍስና ከይተሕለሉ፣ ሃሌሉያ፣ ኣብ መንፈሱ ዝሓተመና ኣምላኽ፣ ሃሌሉያ። ንውዳሴ ክብሪ ክንከውን ድማ በቲ ፍቅሩ ዝመደበና ኣምላኽ ክብርን ምስጋናን ይኹኖ፣ ሃሌሉያ። ነፍሰይ ልዕል ተብለካ ኣላ ንበሎ፣ ሃሌሉያ። ዓው ዝበለ ዕልልታ ጌርና ክብሪ ንሃቦ፣ ሃሌሉያ። ክብሪ ነቲ ዓቢ ስሙ ይኹን፣ ሃሌሉያ። ኣምልኾ ስግደት ነቲ እተሓርደ ገንሸል ይኹን፣ ሃሌሉያ። ካብ መዓልቲ ሕጂ ንዘለኣለም ኣምልኾን ስግደትን ስብሓትን ክብርን ምስጋናን ነቲ ዓቢ ስሙ ይኹን፣ ሃሌሉያ። ኢየሱስ ክርስቶስ ጎይታ እዩ፣ ሃሌሉያ። ክብሪ ንኣምላኽ ይኹን፣ ሃሌሉያ። ጎይታ ይባርኩም። መዘምራን፣ ጎይታ የሱስ ክርስቶስ ይባርኩም። ኣምላኽ መዛሙራትኩም የብዝሓዮ። እግዚኣብሔር ይመስገን። ብሜድያ ትከታተሉ ዘለኹም ኩልኹም ህዝቢ ኣምላኽ፣ ኣብ ርሑቕ ኣብ ቀረባ ኣብ ኣባይትኹም ዘለኹም ኩልኹም፣ ናይ እግዚኣብሔር ሰላም፣ ናይ እግዚኣብሔር ሓጎስ፣ ናይ እግዚኣብሔር ደገፍ ምስ ነፍሲ ወከፍኩም ይኹን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ተዓዲለ ውሉድ ኣምላኽ ምዃነይ ዘድልየኒ ዘበለ ኩሉ እንታይ ይገብረለይ? ዝሓሊ ኣምላኽ ኣለና። ክብሪ ንጎይታ ይኹን። ኣሜን ዶ? ጎይታ የሱስ ክርስቶስ ሓልዮት ስለ ተሰምዖም ግዲ ኮይኑ ይኸይድ ኣለኹ ኢልዎም። ክብሪ ንጎይታ ይኹን። እግዚኣብሔር ይመስገን። ክኸይድ ከሎ ድማ ዘጸናንዕ መንፈስ ከም ዝሓድገሎም፣ ዝድግፍ መንፈስ ከም ዝሓድገሎም፣ ኣምላኽ ከኣ ኩሉ ግዜ ምስኦም ምዃኑ እግዚኣብሔር ይመስገን። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ ኢልዎም። ክብሪ ንጎይታ ይኹን። ስለዚ ዝሓልየልና ኣቦ ኣለና። እግዚኣብሔር ይመስገን። ዝሓልየለይ ኣቦ ኣለኒ እስከ ንበል። ዝሓልየለይ ኣቦ ኣለኒ። ከም ሕብረት ዝሓልየልና ኣቦ ኣለና። ከም ምእመን ዝሓልየልና ኣቦ ኣለና። እግዚኣብሔር ይመስገን። ክብሪ ንጎይታ ይኹን። ጎይታ የሱስ ክርስቶስ ይባርኩም። ደጊመ ይብል መዘምራን፣ ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ፓስተር ግርማይ እዩ። ንፓስተር ግርማይ ኣሕሊፈ ክህቦ። ዌልካም ፓስተር፣ ጎይታ ይባርክ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። እግዚኣብሔር ናይ ብሓቂ ሰናይ ኣምላኽ እዩ። እግዚኣብሔር ስለ ዝረዳኣና ድማ ኣብዚ ኣለና። እግዚኣብሔር ይመስገን። እንደገና ገጽ ብሩኻት ህዝቢ ኣምላኽ ምርኣይ ብጣዕሚ ዘሐጉስ እዩ። እግዚኣብሔር ይመስገን። ገና ድማ እናተኸፈተ ክኸይድ እዩ። ገና እናበዛሕና ክንከይድ ኢና። ገና ክብሪ እግዚኣብሔር እንዳረኣና ክንከይድ ኢና። ኣሜን ዶ? እዚ ንእሽተይ ነገር እዩ ንጎይታ። ገና እግዚኣብሔር ዝሓሰበልና ዝዓቆረልና ነገር ኣሎ። ከምዚ ክንዝምሮ ዝጸናሕና፣ ኣቦ ኣለና። ኣቦ ማለት ድማ፣ ነፍሲ ወከፍና ንስሕቶ ኢለ ኣይግምትን። ምኽንያቱ ኣቦታት ኣለዉና፣ ካብኡ ሓሊፉ ድማ፣ ገሌና ድማ ኣቦታት ኢና። ምሽ ዶ? ስለዚ ስጋብ ክንደይ፣ ኦኬ፣ እዚኣ ከዓ ኣልያ። ስጋብ ክንደይ እግዚኣብሔር ከም ዝሓልየልና ድማ ብኡ ክንመሃር ንኽእል ኢና። እግዚኣብሔር ይመስገን። ስለዚ እግዚኣብሔር ሰናይ እዩ። ኣብዘን ዝሓለፋ ዓመትን ገለን ድዩ እናተኸፈተ እናተዓጸወ መብዛሕትና ዳርጋ ኣብዚ ሕብረት ኣይጸናሕናን። ብብዙሕ ነገር ሓሊፍና እንዲና። ክገርመኩም ካብቲ ኣነ ብዙሕ ዝስከፎ ዝነበርኩ ነገር እንተሃለወሲ ህዝቢ ኣምላኽስ ከመይ ይሓልፍ ኣሎ? ብብዙሕ ነገር ኢኻ ትሓልፍ። ገሊኡ ብዘይጥዕም ኩነታት ዝሓለፈ ኣሎ፣ ህይወቱ ዝተተንከፈ፣ ብናብራ፣ ብሓዳር፣ ብስራሕ፣ ብብዙሕ ነገር ዝትንከፍ እንድዩ። ብኡ መጠን ድማ ሓንሳብ ሓንሳብ እንድሕር ምስ ጎይታ ጽቡቕ ርክብ ድሕር ደይብልና ድማ እቲ መንፈሳዊ ነገርና ድማ ይትንከፍ እዩ። ግን እግዚኣብሔር ይመስገን፣ እግዚኣብሔር ግን ከም ኣቦ ኮይኑ ብንሓልፎ ዘበለ ኩሉ ግዜ ምሳና ኣሎ። ኣሜን ዶ? ብንሓልፎ ዘበለ ምሳና ዘሎ ኣምላኽ ስለ ዝኾነ እግዚኣብሔር ይመስገን። ሎማዓንቲ ድማ ክዛረበና እዩ እግዚኣብሔር። ኣይፈልጥን ንመን እዩ ዝዛረብ። ኣነ ሓደ ነገር ይኣምን፣ እግዚኣብሔር ዋላ ንሓንቲ ሰብ ተዛሪቡ እንድሕር ናብ ክብሪ ዘውፅኣ ኮይኑ እኹል እየ ዝብል። እግዚኣብሔር ይመስገን። ጥራይ እንታይ ንግበር መስለኩም? እግዚኣብሔር ንዓይ ክዛረበኒ። ሓንሳብ ሓንሳብ እንታይ ኢና ንገብር? ኣብ ማእኸል ህዝቢ ኣምላኽ ኮይና፣ እዚ ሲ ንክስቶ እዩ፣ እዚኣስ ንክስቶ እያ እንዲና ንብል፣ ይሓልፈና እዩ ሽዑ እቲ ቃል። ሓደ ምሳሌ ክነግረኩም። ኣብ መጽሓፍ ቅዱስና ሲ 38 ዓመት ኣብ ዓራት ዝነበረ እሞ ክሓዊ ኢሎም ኩሉ ግዜ ኣብ ምንታይ እዮም ደምጽዎ ነይሮም? ኣብቲ ማይ የምጽዎ ነበሩ። እቲ ዝቐልጠፈ እንታይ ይኸውን ነይሩ? ኣብቲ ማይ እንድሕር ኣትዩ ይሓዊ ነበረ። ስለዚ ኩሉ ግዜ ኣብኡ እዩ ዝኸውን ነይሩ፣ ግን ኣይሓወየን። እታ ምኽንያቱ ዝነበረት ንዕኡ ግን እንታይ እያ ነይራ? በቃ ንዓይሲ ዝወስደኒ ኣይረኸብኩን። ካልኦት ይቕድምኒ ኣለዎም፣ ካልኦት ደገፍቲ ኣለዎም፣ ንዓይ ግን ዝድግፈኒ የብለይን እዩ ዝብል ነይሩ። ግን እቲ ፕሪንስፕል ኣብኡ ዝነበረ ሓደ ነገር እዩ ነይሩ። እቲ ቀልጢፉ ኣብቲ ማይ ዝኣተወ እንታይ ይኸውን ነይሩ? ይሓዊ ነይሩ። እሱ ሕጂ ሓቂ ዝነበረ ነገር እዩ። ብርግጽ ጎይታ የሱስ በጺሕሉ እንድዩ። እቲ ሓቂ ግን እንታይ ነይሩ? ኣብቲ ማይ ቀልጢፉ ዝኣተወ ይሓዊ እዩ ነይሩ። ኣብ መጽሓፍ ቅዱስና ማይ ናይ ምንታይ ምልክት እዩ? ናይ ቃል ኣምላኽ ምልክት እዩ። ኩሉ ግዜ ቃል ክመጽእ ከሎ እዚ ንዓይ እዩ ኢልና እንድሕር ኣቲና ፈውሲ ክመጻልና እዩ። ቃል ክመጽእ ከሎ እዚ ንክስቶ እዩ፣ ክስቶ ተዝህሉ እኮ እዚ ቃል እዚ ንዕኡ ምኾነ ነይሩ እንድሕር ንብል ኮይና፣ ከምዚ ሰብኣይ በቃ ምኽንያት ኢና ክንገብር። በቃ ንዓይሲ እግዚኣብሔር ኣይትንክፈንን፣ ንዓይ እግዚኣብሔር ኣይበጽሓለይን። ቃል ክመጽእ ከሎ ግን እዚ ቃል እዚ ንዓይ እዩ። እዚ ቃል እዚ ኣብ ህይወተይ ኣሜንን እዎን ኢልና ጠጠው ንብል ድሕር ኮይና፣ እቲ ቃል እቲ ሓቂ ስለ ዝኾነ ኣብ ህይወትና ክሰርሕ እግዚኣብሔር ይመስገን። ስለዚ ሎሚ ድማ እግዚኣብሔር ቃል ክለኸልና እዩ። ኣሜን ዶ? ኣነ ምሳኻትኩም ኮይነ ንዓይ እየ ዝብል ዘለኹ። ነፍሲ ወከፍ ኣብዚ ዘሎ ሰብ ድማ ንዓይ እንድሕር ኢሉ እግዚኣብሔር ሎማዓንቲ ክትንክፈና እዩ። እግዚኣብሔር ይመስገን። እስከ ክንጽልይ ኢና። ሃሌሉያ። ናይ እግዚኣብሔር መንፈስ እዩ መምህርና። ማንም መምህር የለን። ማንም ድማ ከጸናንዓና ዝኽእል፣ ከበርትዓና ዝኽእል ወላ ሓደ የብልናን። መምህርና መንፈስ ቅዱስ እዩ። ኣነ ድማ ምሳኻትኩም ክመሃር መጺአ ኣለኹ። እግዚኣብሔር ኣባይ ኣብ ልበይ ዘቐመጦ ሓሳብ ኣሎ። ንዓይ እውን እሱ የድልየኒ እዩ። ንነፍሲ ወከፍና እውን የድልየና። እግዚኣብሔር ይመስገን። ቃል ኣምላኽ እንታይ ይብል መስለኩም? ቃልካ ንእግረይ መብራህቲ፣ ንመገደይ ድማ ብርሃን እዩ። እሱ እንታይ ዘርእየና መስለኩም? እቲ ቃል እቲ maybe ኣብቲ ኩነታት ዘለኻ እንድሕር ኮንካ ብርሃን ክኾነልካ እዩ። Maybe ድማ ኣብ ቅድሜኻ እቲ ኩነታት ከጋጥመካ ስለ ዝኽእል ንዓኻ ድማ መብራህቲ ክኾነልካ ይኽእል እዩ። ስለዚ ኣነ ደኣ ኣብዚ ዘየለኹ ንብል ንኸውን፣ ጽባሕ ግን እግዚኣብሔር ሓንሳብ ሓንሳብ ጸላኢ ዝኹዓቶ ጉድጓድ ከይንኣቱ መታን እግዚኣብሔር ብቓሉ የሳግረና እዩ። ኣብ ቅድሜና maybe ከምኡ ክመጽእ ስለ ዝኽእል እግዚኣብሔር ብቓሉ የለብመና እሞ የሳግረና። እግዚኣብሔር ይመስገን። ስለዚ ቃል እግዚኣብሔር ንኾንቱ ኣይመጽእን እዩ። ጥራይ እንታይ ንበሎ ንጎይታ መስለኩም? ጎይታ ተዛረበኒ ንበሎ። ጎይታ ተዛረበኒ። ኣነ ኣትየ ሱቕ ኢለ ክምለስ ኣይደልን እየ። ዘሚረ ጣቕዔ ጥራይ ክምለስ ኣይደልን እየ ንበሎ። ስለዚ ናይ እግዚኣብሔር መንፈስ ንጸውዓዮ። እሱ ተመጺኡ ናይ ውሽጥና ዝፈልጥ ስለ ዝኾነ ንነፍሲ ወከፍና ክዛረበና፣ ከበርትዓና፣ ከጸናንዓና ድማ እግዚኣብሔር ይመስገን። ስለዚ ከ ንጎይታ ሎሚ ተዛረበኒ ንበሎ። መምህርና ንሱ እዩ። ዘበርትዓና ኣቦና ንሱ እዩ። ዝሓልየልና ንሱ እዩ። ናይ ጽባሕና ዝፈልጥ ኣምላኽ ንሱ እዩ። ዘሳግረና ንሱ እዩ። ስለዚ ኣቦ ተዛረበኒ ንበሎ። እግዚኣብሔር ይመስገን። እግዚኣብሔር ድማ ከም ቃሉ እዩ ኣሕዋተይ። ክልተ ወይ ሰለስተ ብስመይ ኣብ ዝተኣከብኩምሉ ኣነ ኣብኡ ኣለኹ ኢሉ። እግዚኣብሔር ዝህሉ ካልእ ዘይኮነ ቃሉ ከኽብር ኢሉ እዩ። እግዚኣብሔር ኣብ ማእኸል እንድሕር ኣሎ ድማ ነገር ናይ ምጽባቕ ተኽእሎ ኣሎ ማለት እዩ። እግዚኣብሔር ይመስገን። ነገራት ናይ ምዕራይ፣ ነገራት ናይ ምምቃር ተኽእሎ ኣሎ። እግዚኣብሔር ይመስገን። ኣብቲ ጎይታ ዘለዎ ኩሉ ሓርነት ኣሎ። ኣብቲ ጎይታ ዘለዎ ኩሉ ፈውሲ ኣሎ። ኣብቲ ጎይታ ዘለዎ ኩሉ ምጽንናዕ፣ ምብርታዕ፣ ምስጋር ኣሎ። እግዚኣብሔር ይመስገን። ስለዚ ጎይታ ኣብ ማእኸልና ኣሎ። ኣሜን ዶ? ጎይታ ኣብ ማእኸልና ኣሎ። ጎይታ ኣብ ማእኸልና ኣሎ። እንድሕር ኣሎ ኣብ ማእኸልና ግን ተዳፊእናዮ ዘይኮንና ሎማዓንቲ ተንኪፍና ፕሮግራም ተኻፊልና ዘይኮነሲ ሓይሊ ኣምላኽ ክብሪ ኣምላኽ ተኻፊልና ክንወፅእ ኢና። ልማድ ኣይኹን ፕሮግራም ተኻፊለ ኸይደ። ሎሚ ግን ኣሕዋተይ ሓይሊ ኣምላኽ ክንካፈል፣ ፈውሲ ኣምላኽ ክንካፈል፣ ናይ ጎይታ ዝኾነ ፅቡቕ ነገር ተኻፊልና ክንከይድ ናይ እግዚኣብሔር መንፈስ ኣብ ማእኸልና ኣሎ። ስለዚ ንጎይታ እስከ ተራኸበኒ ንበሎ። ሃሌሉያ። ሼኮዳዳባ ፋዳማናና ብፈውሲ ትሓልፍ፣ ብብዙሕ ፅቕጠት ትሓልፍ ነፍሲ እንተላ ሎማዓንቲ እግዚኣብሔር ንዓ ዝኸውን ቃል ኣለዎ። ብማራ ትሓልፍ፣ ብምረት ትሓልፍ ነፍሲ እንተላ እግዚኣብሔር ነገራታ ከመቅር ኣብ ማእኸልና ኣሎ። ኣብ ገዛኹም ኮይንኩም እውን ትሰምዑ ኣሕዋተይ፣ ናተይ ነገር ማንም ኣይሪኦን እዩ። ናተይ ነገር ዝጥምቶ የለን። እግዚኣብሔር ንምንታይ እዩ በዚ ዘሕልፈኒ ደሎ? እግዚኣብሔር ንምንታይ እዩ ከምዚ ዝኸውን ደሎ ኢልና ኣብ ሕቶ እንድሕር ኣለና፣ ነገራትና ከመቅር ዝኽእል ኣምላኽ ኣሎ። የሱስ ኣሎ። የሱስ ኣሎ። ብሓይሊ ኣሎ። እቲ ነምልኾ ኣምላኽ ኣብ ዝፋኑ እዩ ዘሎ ኣሕዋተይ። ኣብ ዝፋን ዘሎ ድማ በዓል ስልጣን ስለ ዝኾነ ነገራት ኩሉ ክዕሪ ክእለት ኣለዎ። ሼካዳማናማ ፎዳባ ሼዴካንዳዳዳ ናይ እግዚኣብሔር መንፈስ ሼካዳባዳማ ዱካዳባ ፋዳዳዳ ኣነ ይጽሊ ኣለኹ እግዚኣብሔር ሆይ፣ እግዚኣብሔር ሆይ ኣነ ይጽሊ ኣለኹ። ሎማዓንቲ ምትንኻፍ ይኹን ብኢየሱስ ክርስቶስ ሽም ይጽሊ ኣለኹ። ከም ዝኣተናዮ ክንምለስ ኣይንደለን ኢና። ከም ልማድ ክንኣቱ ክንወፅእ ኣይንደልን ኢና። ብኢየሱስ ክርስቶስ ሽም ክብርኻ ኣብ ማእኸልና መፂኡ ነገራትና ክቕየር፣ ነገራትና ክምቅር ንደሊ ኣለና ብኢየሱስ ክርስቶስ ሽም። ሺካዳማ ናፎዳባ ሸዴ ብጸልማት እትሓልፍ ናተይ ነገር ዝጥምቶ የለን። ምኽንያት እናገበረት ሰብ የብለይን፣ ደጋፊ የብለይን፣ ከምዚ የብለይን ትብል ነፍሲ እንተላ የሱስ ኣለኻ፣ ኣቦ ኣለኻ። ሃሌሉያ። ሼኮዳባ ፋዳ ካንዳዳዳ ትሓሊ ኣቦ ኣለኻና። ካብ ርእስና ንላዕሊ ንህይወትና ትጥንቀቐላ ኣቦ ኣለኻና። ቴውሻ ካንዳዳዳባ ፎዳባ ሸዴ ቲኩዳባ ፋንዳ ሸሬከ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ማንም ሰብ ኣብዚ ቦታ እዚ መፂኡ ስቕ ኢሉ ኣይመለስ። ሎማዓንቲ ኣነ ይጽለይ ኣለኹ ብኢየሱስ ክርስቶስ ሽም ካብ ህላውነትካ ዝተላዓለ ኦሼ ካዳማናማ ፎዳዳዳ ዲሞሼ ካዳዳባ ፎዳ ካሸዴ ጎይታ የሱስ ኣታ ሰማይን ምድርን ኣብ ዘሎ ኩሉ ዝፈጠርካ ዓብዪ እግዚኣብሔር ኣምላኽ ኣቦና ኢኻ ንስኻ። ነገራት ኩሉ ኣብ ቅድሜኻ ቀሊል እዩ እግዚኣብሔር። ንዓኻ ዝሰኣነካ ነገር የለን። ሼኮዳ ባፋዳ ብመንፈሳዊ ህይወት ጎይታ በዚ ኩነታት ዝተዳኸመት ነፍሲ እንተላ ሎማዓንቲ ብቓልካ ምልዓል ምትንሳእ ይኹነላ፣ ምብርባር ይኹነላ፣ ምንቕቓሕ ይኹነላ። ብሽም የሱስ ይጽሊ ኣለኹ ኣብዛ ቤተ ክርስቲያን እዚኣ ምንቕቓሕ ይኹን። እግዚኣብሔር ሆይ ብኢየሱስ ክርስቶስ ሽም ይጽለይ ኣለኹ። ተለማሚድናዮ ኣብ ዘይንፈልጥ ክብሪ የእትወና። ብሽም የሱስ ምንቕቓሕ ይኹን። ኣነ ይጽሊ ኣለኹ በኢየሱስ ክርስቶስ ሽም ምትንሳእ ይኹን። ሺኩዳዳማ ፋንዳዳ ካንዳዳዳ ኣለኻ የሱስ፣ ኣለኻ የሱስ፣ ምስ ሓይልኻ ኣለኻ። ኩነታት ኣይውስነካን፣ ንኽእለትካ ማንም ኣይውስኖን እዩ። ኤልሻዳይ ዝኾንካ ኣቦ። ሺኩዳማ ፋንዳዳዳ ባሸዴ ባኻ ንሕጎስ፣ ባኻ ባህ ይብለና። ኦ ኢየሱስ ጎይታ ኢኻ ንስኻ። ኢየሱስ ጎይታ ኢኻ ንስኻ። ኢየሱስ ጎይታ ኢኻ ንስኻ። ቲቡ ሺካዳማ ፎዳ ባዳ ሸሬዴ ቲሞና ካንዳዳዳዳ ባሸሬ ኢየሱስ ኣቦ ንቓልካ ጸሚእና መጺና ኣለና። ንማንም ከነሕጉስ ኢልና ዘይኮነ ንኢድካ ንኽብርኻ ጸሚእና መጺና ኣለና። ከምቲ 12 ዓመት ደም ዛሕዛሕ ዝብላ ዝነበረት ብእምነት ካብ ቤታ እንተ ተንኪፈዮ ክሓውየ ዝበለት፣ ናትካ ምትንካፍ ደሊና መጺና ኣለና። ዝዳፍኣካ ዘይኮንካ ትደሊ ዘለኻ፣ ብእምነት ዝትንክፈካ እሞ ካባኻ ሓይሊ ክቕበል፣ ካብ ክብርኻ ክካፈል፣ ካብ ፈውስኻ ክካፈል፣ ካብ ምንቕቓሕኻ ክካፈል መጺና ኣለና እሞ ብሽም የሱስ ኣነ ይጽሊ ኣለኹ። ማንም ሰብ ተዳፊኡ ካብዚ ቦታ እዚ ኣይውጻእ። ማንም ሰብ ፕሮግራም ተኻፊሉ ካብዚ ቦታ እዚ ኣይውጻእ። ክብርኻ ክንካፈል ንደሊ ኣለና። ሺኩዳ ባፋዳ ካንዳዳዳ ባሺ። ኢድካ ትተንክፎ ነዚ ህዝቢ እዚ ኣነ ይጽሊ ኣለኹ። ብሽም የሱስ ከምቲ እታ ናይ መጀመርያ ቤተ ክርስቲያን ብሽም እቲ ቅዱስ ወድኻ ኢድካ ዘርግሕ ምስ በለት፣ ድንቅን ታምራትን ዝኾነ፣ ፈውሲ ዝኾነ፣ ምንቕቓሕ ዝኾነ፣ ምድሓን ዝኾነ ብሽም የሱስ ኣነ ይጽሊ ኣለኹ። ብሽም እቲ ሓያል ዝኾነት ሽም የሱስ ፈውሲ ይኹን፣ ምንቕቓሕ ይኹን። ቴቦዳ ካሻ ካንዳዳዳ ባሸደ፣ ሺኮዳዳዳ ባፋዳ ካንዳዳዳ ባሸደ፣ ፑሺ ኮዳዳ ባፋ። ይኣክል እግዚኣብሔር ሆይ፣ ምምልላስ ይኣክል። ሕጂ ግን ክብርኻ ንደሊ ኣለና። ክብርኻ ንጸምእ ኣለና እግዚኣብሔር። ለውጢ ንደሊ ኣለና እግዚኣብሔር። ቴቦ ሻካዳዳ ማፎላ ማሸደ፣ ኦሺ ኮና ማፋንዳዳ። ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ቲሞና ማሻዳ ካዳ። ኣቦ፣ ስለዛ ብርኽቲ መዓልቲ ተመስገን። ንነፍሲ ወከፍና ኣብዛ መዓልቲ እዚኣ ዘዕቆርካልና ጽቡቕ ነገር ስለ ዘሎ ኣነ የመስግነካ ኣለኹ። ንነፍሲ ወከፍና ዘዳለኻዮ ክቡር ነገር ስለ ዘሎ ብሽም የሱስ የመስግነካ ኣለኹ። ጎይታ፣ ኣብ ህይወትና እዛ መዓልቲ እዚኣ ከም ቁጽሪ ክትሓልፍ ደይኮነት፣ ከምቲ ባርያኻ ዝበሎ ብህይወት ዘለኹ ክብሪ እግዚኣብሔር ክርኢ ዝበለ፣ ሎም መዓንቲ ክብርኻ ንርእየላ መዓልቲ ስለ ዝኾነት ተመስገን። ኢድካ ንጥዕመላ መዓልቲ ስለ ዝኾነት ተመስገን። እግዚኣብሔር ኣቦ ንነቓቕሓላ መዓልቲ ስለ ዝኾነት ተመስገን። እዛ መዓልቲ እዚኣ ናይ ህይወትና ናይ ፈውሲ መዓልቲ ስለ ዝኾነት ተመስገን። ናይ ምጽንናዕ መዓልቲ ስለ ዝኾነት ተመስገን። ናይ ምትሳእ መዓልቲ ስለ ዝኾነት ኣነ የመስግነካ ኣለኹ። ንህዝብኻ ትሓሊ ኣቦ ኢኻ እሞ ተመስገን። ቃልካ ንኸንቱ ኣይመጽን እዩ። ካብ ኣፈይ ዝወጽእ ቃል ኣብቲ ዘደለኽዎ ከስልጥ እምበር ብኸንቱ ናባይ ኣይምለስን እዩ ዝበልካ ጎይታ፣ እዚ ቃል እዚ ሎሚ ኣብ ህይወት ነፍሲ ወከፍ ምስላጥ ይግበር። ብሽም የሱስ ይጽሊ ኣለኹ። ሓድሽ ነገር ይኹን። እዚ ኸይከውን ዝዋጋእ ክፉእ መንፈስ ኣነ ብሽም የሱስ ይወቅዕ ኣለኹ። ንቓልካ ዝጠዋዊ፣ እዚ ቃል እዚ ንዓኻ ኣይኮነን ንዓኺ ኣይኮነን ዝብል ክፉእ መንፈስ፣ ኣእምሮና ዝሰርቕ፣ ኣብቲ ቃል ኣቲና ካባኻ ዝኾነ ነገር ከይንወስድ ሓሳብና ኩሉ ዝበታትን ናይ ምብዕዛዝ መንፈስ በኢየሱስ ስም ኣነ ወቅዕ ኣለኹ። ብጎይታይ መድሓኔን ብኢየሱስ ክርስቶስ ሽም ምኽሪ ኣጋንንቲ የፍርስ ኣለኹ። ነዚ ጉባኤ እዚ ክዋጋእ ካብ ጥልቂ ዝተመኽረ ናይ ኣጋንንቲ ምኽሪ ብሽም የሱስ ዝመኸነ ይኹን። ሓይሊ ኩሉ ዝተዳኸመ ይኹን። ብሽም የሱስ ካብዚ ኣከባቢ እዚ ክርሕቕ ድማ ብስልጣን ይእዝዝ ኣለኹ። ናይ እግዚኣብሔር መንፈስ ግና ኣብ ማእኸልና ብኽብሪ ብሓይሊ ተመላለስ። ድላይካ ኩሉ ንስኻ ፈጽም። ንዓይ ድማ ጎይታ፣ እቲ ኣብ ልበይ ዘቐመጥካለይ ቃል ጥራይ ክዛረብ፣ ከናፍረይ ቀፊር ክትገብረሉ፣ በዚ ቃል እዚ እውን ንዓይ ክትሰርሓኒ፣ ክትበጽሓኒ፣ ከተበርትዓኒ ብሽም የሱስ ይጽሊ ኣለኹ። ጎይታ፣ ስለዛ ብርኽቲ መዓልቲ ተመስገን። ሽምካ ንባርኽ ኣለና። ልዕል በል ጎይታ፣ ይግብኣካ ስለ ዝኾነ ተመስገን። በቲ ኣዚኻ እተፍቅሮ ሓደ ወድኻ ብኢየሱስ ክርስቶስ ሽም ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ እንድሕር ኪልኩም ኣብቲ ጎንኹም ዘሎ ሎማዓንቲ ናትካ መዓልቲ እያ፣ እግዚኣብሔር ንዓኻ ዘዳለወልካ ነገር ኣለዎ እስከ በልዎ። ሃሌሉያ። ኢየሱስ ጎይታ እዩ። ኣነ ከምኡ እየ ዝኣምን። ሓደ ነገር ይኣምን። እንድሕር እግዚኣብሔር ነዛ መዓልቲ እዚኣ ኣባይን ኣብ ህይወተይን ክሰርሖ ዘይደሊ ነገር ሃልዩሲ፣ ሎማዓንቲ ኣይምነበርኩን እየ ዝብል። ብዓላማ ንነብር፣ እግዚኣብሔር ብዓላማ እዩ ዘንብረና። ኣነ ከምኡ እየ ዝኣምን። እዛ መዓልቲ እዚኣ ዝተዋህበትኒ ናይ እግዚኣብሔር ክብሪ ኣብ ህይወተይ ክግለጽ፣ ክብሪ እግዚኣብሔር ክርኢ እያ። ስለዚ እግዚኣብሔር ንነፍሲ ወከፍና ኣብ መዓልቲ መዓልቲ ዝዓቆረልና ጽቡቕ ነገር ኣሎ። በጋጣሚ ዝበሃል ነገር የለን። እዛ መዓልቲ በጋጣሚ ኣብ ህይወትና ኣይተወሰኸትን። እግዚኣብሔር ግን ዝዓቆረልና ነገር ስለ ዘሎ እግዚኣብሔር ይመስገን። ስለዚ እግዚኣብሔር ሎማዓንቲ እውን ንነፍሲ ወከፍና ዘዳለወልና ጽቡቕ ነገር ኣሎ። እግዚኣብሔር ይመስገን። ይኣምን እየ፣ ዋላ ሓንቲ ቃል እዩ። ሓንቲ ቃል ህይወት ሰብ ክትልውጥ ትኽእል እያ። ሓንቲ ቃል። ብዙሕ ክዝረብ ይኽእል እንድዩ። ሓንቲ ቃል ግን ህይወት ሰባት ትልውጥ፣ ታሪኽና ትልውጥ፣ ናብ ዝበለጸ ነገር ክተሰጋግረና ትኽእል እያ። እግዚኣብሔር ይመስገን። ስለዚ ሎማዓንቲ ድማ እግዚኣብሔር ቃል ኣለዎ። ብፍላይ ከምዚ ክንኣቱ ከለና ዝበልኩኹም፣ እዚ ዝነበረ ናይ ኮቪድ ነገር፣ እዚ ተዓጽዩ ዝነበረሉ እዋን፣ ነፍሲ ወከፍና ብምንታይ ንሓልፍ ነርና፣ ንሕና ንፈልጥ፣ ጎይታ ድማ ይፈልጥ እዩ። ገሌና ብጣዕሚ ጽቡቕ ኣጋጣሚ ነይሩ። ንምብርታዕ ኮይንልና፣ ምስ ጎይታ ግዜ ንምሕላፍ ብጣዕሚ ጽቡቕ ግዜ ኮይንልና። ንገሌና እውን ሜይቢ ቻለንጅ ኮይኑና ክኸውን ይኽእል፣ ብድሆ ኮይኑና ክኸውን ይኽእል። ብብዙሕ ነገር ሓሊፍና ክንከውን ንኽእል ኢና። እግዚኣብሔር ብኩነታት ኩሉ ሓሳቡ፣ ዓላምኡ ኣብ ነፍሲ ወከፍና በፍጹም ኣይቅየርን። ኮሮና ይምጻእ ዋላ ካልእ ይምጻእ፣ ድላይ ይምጻእ፣ ሓሳብ ኣምላኽ ግን ኣይዕገትን እዩ። እቲ ንዓና እግዚኣብሔር ዝበሎ ነገር በፍጹም ኣይቅየርን እዩ። ብኩሉ ክንሓልፍ ከለና ከምዚ ክንዝምሮ ጸናሕና፣ ኣቦ ኣለና ምሳና። ኣቦ ኣለና። ሓንሳብ ሓንሳብ ግና ኣቦ ምሳና ዘየለ ክመስለና ይኽእል እንድዩ። ኣብ ምንታይ ንኣቱ ምስለኩም? ኣብ ምምራር ንኣቱ። መጀመርያ ምስ ኣምላኽ ንምንታይ እዚ ኮይኑ፣ ንምንታይ እዚ ኩነታት ኣጋጢምኒ ናብ ምባል ንኣቱ። ሕጂ ብብዙሕ ነገር ኣብዚ ከምዚ ናይ በረኻ እዋን ክትሓልፍ ከለኻ፣ ለባማት ተኾይንና ምስ ጎይታ ኢና ዝበዝሐ ግዜ ክነሕልፍ ዝግብኣና። ሓንሳብ ሓንሳብ ግን ጸላኢ የባኽነና እንዲ ሽዑ ኣብ ድኻም ከእትወና ይኽእል። እግዚኣብሔር ይመስገን። ሎማዓንቲ ግን እግዚኣብሔር ኣብ ልበይ ዘቐመጦ ሓሳብ ኣሎ። ጎይታ ክረድኣኒ ቀልጢፈ እንድሕር ወዲኤ ክንጽሊ ይደሊ። እግዚኣብሔር ይመስገን። ብዙሕ ኣይክዛረብን እየ። እታ ኣርእስቲ ሂበዮ ዘለኹ ማራኻ ዘመቅር ኣምላኽ ኢለ ሂበዮ ዘለኹ ኣርእስቲ። ሜይቢ ናተይ ማራ የብለይ እንብል ንኽእል ንኸውን፣ ግን እግዚኣብሔር ይመስገን ብብዙሕ ነገር ክትሓልፍ ከለኻ ገለ ነገር ክመጽእ ይኽእል እንድዩ። ዝመረረካ ነገር፣ ማራ ነገርካ ግን እግዚኣብሔር ከመቅር ይኽእል እዩ። ብፍላይ ካብኡ ክንወስዶ ደልየ ዘለኹ ኣብ መጽሓፍ ቅዱስና ኣብ ዘጸኣት 15፣ 22፣ ካብ 22 ጀሚረ ስጋብ 25 ዘሎ ሓሳብ እየ ክወስድ እሞ፣ ካብኡ ወሲደ ቅልጥፍ ቅልጥፍ ኢለ ክኸይድ እየ። ኣብ መጨረሻ እንድሕር ዕድል ረኺበ ክንጽሊ ይደሊ። እግዚኣብሔር ይመስገን። እስራኤላውያን ካብ ግብፂ ክወፁ ከለዉ እግዚኣብሔር ዓላምኡ ዝነበረ ኣብታ መዓርን ጸባን እተውሕዝ ከተማ ከእትዎም፣ ከዕርፎም፣ ካብ ዝነበሮም መግዛእቲ፣ ካብ ዝነበሮም ባርነት ኣውፂኡ ድማ ኣብ ክብሪ ከሳግሮም እዩ ኣውፂዎም። ከውፆም ከሎ ካብቲ ጨካን ዝኾነ ፈርዖን መንዚዑ ይውፅዎም። ብቕልጽሙ እግዚኣብሔር ሓያል ምዃኑ ኣርእዩ ኣውፅዎም። እዚ ኩሉ ተኣምራት ክገብር ከሎ እግዚኣብሔር መን ምዃኑ ኣርእዩ ንፈርዖን እዩ። ኣብ መጨረሻ ክወፁ ከለዉ ንዝክሮ ኢና ምሽ? በጃኻትኩም ውፅልና ስጋብ ዝብልዎም እዮም ኮይኖም። በጃኻትኩም ኣይንደልና ኣምላኽኩም፣ በጃኻትኩም እዮም። እግዚኣብሔር ከምኡ እዩ ዝገብር። ስለዚ ከውፅኦም ከሎ እግዚኣብሔር ምስ ኣውፅኦም ድሕሪ ክወፁ ከለዉ ብፍላይ ነታ ባሕሪ ክሰግርዋ ከለዉ ናይ ምንታይ ግዜ ነይሩ መስለኩም? ዘሚሮም። ምዕራፍ 15 ድሕሪ ኣንቢብናዮም ብጣዕሚ ከምኡ ዘሚሮም ኣይፈልጡን እዮም ደቂ እስራኤል። ዘሚሮም ማርያም ኮቦሮ ኣምፂኦም፣ ምሽብሻብ ድዩ ዕልልታ ድዩ ብዙሕ ነገር እዩ ነይሩ። ኣብኡ ድሕራ ክኢልኩም ኣንብቦ ምዕራፍ 15 ዝበለፀ መዝሙር ኣብኡ ኣሎ። ብጣዕሚ ናይ ምስጋና እዋን ናይ ሓጎስ እዋን እዩ ነይሩ። እዞም ሰባት እዚኦም ኣመስጊኖም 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 ሕልፍ ምስ በሉ 3 መዓልቲ ከይዶም እዩ ዝብለና። 3 መዓልቲ ምስ ከዱ እንታይ ደልዮም? ማይ ክሰትዩ ምስ ደለዩ እንታይ ኮነ ብለና? እቲ ማይ እንታይ ነበረ? መሪር ነበረ። መሪር ነበረ። ሽዑን ሽዑን ምስጋና ሃሌሉያ ናብ እንታይ ተቐይሩ መስለኩም? ምጉርምራም። ከንብበልኩም እየ ምዕራፍ 15 ካብ 22 ጀሚረ እሞ መታን እቲ ሓሳብ ክርዳኣና። እቲ ሓሳብ ክርዳእኩም ብምሉእ ተንበብኩሞ ጽቡቕ፣ ኣነ ግዜ ስለ ዘይብለየ ካብ 22 ከንበልኩም። ሙሴ ድማ ንእስራኤል ካብ ባሕሪ ኤርትራ ኣንቀሎም። ናብ በረኻ ሹር ወፁ፣ ሰለስተ መዓልቲ ኣብ በረኻ ከዱ። ማይ ከዓ ኣይረኸቡን። ናብ ማራ ድማ መፁ። ማይ ማራ ከዓ እንታይ ነበረ? መሪር ነበረ እሞ ክሰትይዎ ኣይከኣሉን። ብዛዕባ እዚ ድማ ስማ ማራ ተባሃለት። እቶም ህዝቢ ከዓ ንሙሴ እንታይ ክንሰቲ ኢና ኢሎም ኣጉረምረሙሉ። ንሱ ከዓ ናብ እግዚኣብሔር ተማህለለ። እግዚኣብሔር ድማ ሓንቲ ኦም ኣርኣዮ፣ ናብቲ ማይ ደርበያ። እቲ ማይ ከዓ እንታይ ኮነ? መቀረ። ኣብኡ ሕግን ስርዓትን ገበረሎም፣ ኣብኡ ከዓ ፈተኖም ይብለና። እግዚኣብሔር ይመስገን። እንድሕር ርኢናዮ እዚ ዝነበረ ዕልልታ፣ እዚ ዝነበረ ሽብሸባ፣ እዚ ዝነበረ ሃሌሉያ፣ እዚ ኩሉ ዝነበረ ጣቕዒት ድሕሪ ሰለስተ መዓልቲ ከዓ ናብ ምንታይ ኣትዩ? ናብ ምጉርምራም ኣትዩ። ብምንታይ ዝብለና? ሰለስተ መዓልቲ ኣብ በረኻ ስለ ተጓዓዙ። ሕጂ እዚ ዝነበረና ዓመትን ገለን ዝተዓፀወ ሜይቢ ናይ ገሌና ናይ በረኻ እዋን ክኸውን ይኽእል እዩ። ኣብቲ እዋን እቲ ስኒ፣ ቸርች ተኸፊቱ ከሎ፣ መንፈሳዊ ኩሉ በዚሑ ከሎ ሃሌሉያ ንብል ነበርናስ፣ ፈቲሽናዮ ዶ ርእስና? እንታይ ኢና ንገብር ነርና? ኣብ ዝነበረ ሓዊ ሓብቲ ኣይትቕረቡ፣ ኣይተብሉ ክበሃል ከሎ፣ ምስ ሰብ ኣይትቕረቡ፣ በይንኻ ተዓፂኻ ከለኻ፣ ኣብቲ እዋን ናይ በረኻ ናይ ጽምዋ እዋንካ ኣብ ኣፍካ እንታይ እዩ ነይሩ? ምስጋና ድዩ ነይሩ? ምጉርምራም። እዚኣቶም ግን እንታይ መፂኡ? ቀልጢፎም መፂኦም። እዞም ኩሎም ዘመስግኑ ዝነበሩ፣ ሃሌሉያ ዝብሉ ዝነበሩ፣ ዘሸብሽቡ ዝነበሩ እንታይ ክገብሩ ጀሚሮም ዝብለና? ከጉረምርሙ እዮም ጀሚሮም። ምጉርምራም ከዓ እንታይ እዩ? መሪር ነገር ስለ ዘጋጠሞም፣ ዘይጥዕም ነገር ስለ ዘጋጠሞም። ኣብዚ ዝሓለፈ እዋን ብዙሕ ሰሚዕና ኣለና። ኣብ ገዛ ብምዕፃው ናይ ገሊኦም ሓዳር ዝነበረ ጸቢቑ፣ ሕብረቶም ፍቕሩ በርቲዑ፣ ናይ ብዙሓት ሓዳር ድማ ተፈቲኑ። ገሊኡ ስራሕ ጥራይ እንዳኸደ እናጎየየ ምስ ቤተሰቡ ግዜ ዘይነበረ ጽቡቕ ኣጋጣሚ ኮይኑሉ፣ ናይ ፍቕሪ ግዜ ምስ ቤተሰቡ ምስ ደቁ ብዙሕ ጽቡቕ ዝሓልፈሉ ግዜ ኮይኑሉ። ንገሊኡ ድማ ኣብ ቤት ሰብኣይን ሰበይትን ብምውዕል ከዓ ሓዳሮም ዝተፈተነ ካብ ብዙሓት ኣለዉ። ብሓንሳብ ብምውዓሎም ሓዳር ዝተፈተነ መሊኡ እዩ ዘሎ። ብጥዕና ዝተፈተኑ ብዙሓት እዮም። ከምቲ ዝግብኦም ናብ ጥዕና ሕክምና ክኸዱ ብምድም ብጥዕና ዝተፈተኑ ብዙሓት እዮም ዘለዉ። ብዙሓት ድማ ብስርሖም ዝተፈተኑ እውን ኣለዉ። ስራሕ ሉዝ ዝገበሩ ሰባት መሊኦም ኣለዉ። ኣብ ናብርኦም ኣብ ብዙሕ ናይ ኢኮኖሚ ቀውሲ ዝኣተዉ ኣሕዋት እውን ኣለዉ። እዚ ክኸውን ከሎ ግን ክንርኢ ከለና እዚ ናይ በረኻ እዋን መሪር ዘይጥዕም እዋን እዩ። ኣብቲ ናይ በረኻ እዋን እዩ። ኣብዚ እንታይ ዝብለና ዘሎ? ሙሴ ናብ መን ተማህለለ ይብለና? ናብ መን ተማህለለ? ናብ እግዚኣብሔር ተማህለለ። ኣብቲ ጸልማት እዋን፣ ኣብቲ ምረት እዋን፣ እቲ ዝዓበየ ቀዳማይ ተጸዋዒ ክኸውን ዘለዎ መን ይመስለኩም? እግዚኣብሔር እዩ። ኣነ ኣብዚ ብጣዕሚ ዘገረመኒ ጽቡቕ ዝተምሃርክዎ ነገር እንተሃለወ፣ እታ ቦታ እቲኣሲ ሽማ ማራ እያ ነይራ። ንምንታይ ከዓ ድሕሪ ኢልናዮ? መሪር ማይ ስለ ዝነበራ ዝነበረት እያ። ሕጂ እግዚኣብሔር ሲ በቃ ኣይ እዚኣ መራር ማይ እያ ኩሉ ግዜ እሞ፣ ስለዚ ኣብዚ ምንም ነገር ኣይከውን ኢሉ ኣግዒዙ እኮ ናብ ማይ ዘለዎ ቦታ ክወስዶም ይኽእል ነይሩ። እግዚኣብሔር ግን ከምኡ ኣይገበረን። እግዚኣብሔር እንታይ ገይሩ? ነቲ ማራ ንዑ ቀይርዎ። ነቲ ዝመረረ ነገር ይከኣል እዩ። ሓንሳብ ሓንሳብ ድሕሪ እዚኣ ጥዕም ደይበለትካ እኮ ናፍቲያ ትኸይድ ኢኻ። እግዚኣብሔር ግን መንነቱ ከፍልጥ ኢሉ ኣብቲ ዘለዎ ኩነታት ንዑ ኣመቂርዎ። ብፍላይ ድማ እግዚኣብሔር ዝተጠቀመሉ ነገር ኣሎ፣ ክንወስዶ ዝደለኽዎ ሓሳብ ኣሎ። እግዚኣብሔር ኣብኡ ንሙሴ እንታይ ኣርኣዮ እዩ ዝብለና? ሓንቲ ኦም ኣርኣያ። ናብታ ማይ ደርበያ፣ እቲ ማይ ከዓ መቀረ ይብለና። ኣብ መጽሓፍ ቅዱስና ኣብ ዕንጨይቲ ዝተሰቕለ፣ ኣብ ኦም ዝተሰቕለ መን እዩ? እስራኤላውያን ሲ ኣብ ዮሃንስ እውን ንሪኦ ኢና፣ ኣብ ዘጸኣት እውን ንረኽቦ እንዲና። ኣብቲ ሕማም ኣብ ዝኾነሎም እዋን ኣስራዚ ተመን ምስ ሰቐለ ናብኣ ዝጥምት ዝነበረ እንታይ ይኸውን ነበረ? ይሓዊ ነበረ ምሽ? ስለዚ ስኒ ምልክቱ ንየሱስ ክርስቶስ እዩ ዘመልክት ነይሩ። ኣብ ወንጌል ዮሃንስ 5 ምዕራፍ ምስ ከድና እቲ ሓሳብ ግልፂ ገይሩ ይነግረና እዩ እቲ ሓሳብ። ኣብዚ ኸዓ ንሪኦ እንድሕር ሃለወ ናብታ ኦም ጠመቶ እሞ ነታ ኦም እንታይ ግበራ ኢልዎ? ቆሪፅካ ኣብቲ ማይ የእትዋ። ኣብ ነገራትና የሱስ ጎይታ እቲ ኣብ መስቀል ተንጠልጠለ ክኣቱ ከሎ ጥራይ ነገራት ዝምቅር። እሱ ተኣትዩ ጥራይ ዝምቅር። ጎይታ ከዓ ኩሉ ግዜ ናብ ምንታይ ደርእየና? ገለ ነገር ተኾንካ ናበይ? ናብቲ ዝተሰቐለ ክርስቶስ ጠምት። ስለኻ ስለ ሕማምካ እንታይ ኮይኑ እሱ? ቆሲሉ፣ ተቐጥቂጡ። ስለ ሓጢኣትካ ሞይቱ፣ ደሙ ኣፍሲሱ። ኩሉ ግዜ ናብኡ ዝጥምቱ የንፀባርቑ፣ ይብርትዑ። ኣብኡ ኸዓ እግዚኣብሔር ናብታ ኦም እያ ጠሚትዎ። ነታ ኦም ከዓ እንታይ ይግበራ ኢልዎ? ኣብቲ ዝመረረ ነገር የእትዋ። ኣነ ከዓ ሕጂ እንታይ ዝብለኩም መስለኩም? ኣብ ኩነታትኩም ንየሱስ ክርስቶስ የእትውዎ። ንሱ እንድሕር ኣትዩ ማዕበል እኮ ብዙሕ ግዜ ይመፅእ እንዲ እንድሕር ርኢናዮ ምሽ ኣብታ ጃልባ ዝነበሩ እዋን ኣብኣ ግን መን ነይሩ? የሱስ ነይሩ። እሳቶም ግን ነዚ የሱስ ንዓ ኣብዚ ናትና ነገር ጣልቃ እቶ ክንዲ ዝብልዎ እንታይ እዮም ዝገብሩ ነይሮም? ባዕሎም እዮም በቃ ዝፋሕተሩ ምሽ ነይሮም። ኣብቲ ማዕበል ምስቲ ማዕበል ብዙሕ ፃዕሪ ገብሩ ነይሮም። የሱስ ከዓ ኣብቲያ ተፀጊዑ ደቂሱ ነይሩ። ኣብቲ መጨረሻ እዋ ግን ናብ ጎይታ ጥምት ኣቢሎም የሱስ ንዓ ጣልቃ እቶ። ነገራቶም እንታይ ኮይኑ? ሃዲኡ። ተገሪሞም። እዚ ሲ ኩሉ ዝግዝኣሉ ንፋስ ማዕበላት ዝእዘዝሉስ እንታዋይ ክብሉ ጀሚሩ። ነገራትና ማራና ዘመቅር ጎይታ የሱስ እዩ። ናብኡ ጠሚትና ነዚ ጎይታ እዚ ንዓድሞ፣ ኣብዚ ነገረይ ንስኻ እቶ ንበሎ። ነገራትና ከመቅር ዝኽእል ኣምላኽ እዩ። ኣብ መጽሓፍ ቅዱስ ብዙሕ ነገር ንርኢ ኢና። ነገራቶም ዝተበላሸወ ነገር ክዕረየሎም፣ ገሊኦም ከዓ ነቲ ማራ ዝኾነ ነገር ድማ ናትና ኢሎም ዝተቐበልዎ ሰባት ድማ መሊኦም ኣለዉ። ኣብ መጽሓፍ ቅዱስና ናይ ሩት ታሪክ ንዝክር ኢና። ኣብ መጽሓፍ ሩት ተጻሒፉ ዘሎ ናይ ናኣሚ ታሪክ ንዝክር ኢና። ኣብ ሩት ምዕራፍ 1 ቁጽሪ 20፣ 21 እንድሕር ከይድና ኣንቢብና፣ ናኦሚ ሲ ካብ መጀመርያ እታ ቤተሰብ ናይ ኤሊሜሌክ ሲ ጥሜት ምስ ኮነ፣ ነገራት ጽልምት ምስ በሎም፣ ካብቲ ናይ እግዚኣብሔር እንታይ እያ ትብል እታ ምዕራፍ ሲ፣ ንሳቶም ሲ ምስ ጠመዩ ናብ ምድሪ ሞኣብ እዮም ከይዶም። ናብ ምድሪ ሞኣብ ምስ ከዱ ኣብኡ እንታይ ኮይነት ዝብለና? ኤሊሜሌክ ሞይቱ። ብድሕሪኡ ኸዓ ክልተ ደቃ ኸዓ ሞይቶማ። ሽማ መን እዩ ነይሩ? ናኦሚ። ናኦሚ ማለት ከዓ ሕጉስቲ፣ ሓጎስ ዝመልኦ ዝብል ብዙሕ ትርጉም ኣለዎ። ምስ ሓጎስ ዝተተሓሓዘ ትርጉም ኣለዎ። እዛ ሰበይቲ እዚኣ ግን እንድሕር ርኢናያ ነገራት እንዳጸልመታ፣ ህይወታ በረኻ እንዳኾነ፣ ህይወትና ድማ መሪር እንዳኾነ ምስ ከደት፣ ነቲ ሽማ ዝኣክል ከማን እንታይ ክትብል ጀሚራ? ኣብ ምዕራፍ 1:20 ጀሚረ ከም በልኩም እንታይ ይብል? ንሳ ድማ እቲ ኩሉ ዝኽእል ብዙሕ ኣምሪሩኒ እዩ እሞ ማራ ደኣ በላኒ እምበር ናኦምስ ኣይትበላኒ ኢላ። ገሊኡ ኣብ ማራ ጥራይ ደይኮነ ክሓልፍ ከሎ ዝመሪርኒ ዝብል፣ ነቲ ማራ ዝብል ሽም ከማን ክጥመቐሉ ይደሊ እዩ፣ ክወስዶ ይደሊ እዩ። ትርእይዋ ኣለኹም እዚኣ እንታይ ትገብር ደላ? ንርእሳ ባዕላ ኳ በቃ ሕጉስቲ ኣይትበላኒ፣ ንዓይ እንታይ በላኒ? ማራ በላኒ። ምኽንያቱ ነገረይ ኩሉ መሪር እዩ። ካብዚ እናሰገርኩ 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 ክኸይድ ከለኹ ኩሉ ምረት ዝመልኦ ህይወት ኣለኒ። ስለዚ ሽመይ ናኦሚ ኢልኩም ኣይትጽውዓኒ፣ ማራ በላኒ። ህይወተይ ማራ ኮይኑ እዩ፣ ዝሓልፎ ዘለኹ ኩሉ ምረት እዩ ኢላ ስጋብ ክንድዚ ከተጉረምርም ኮላ ንርኢ። እንዲያውም ከማና ምጉረምራም ጥራይ ደይኮነ፣ ጸላይ ኣብዚ ከምዚ ኩነታት ቀሊል ኣይኮንኩን ድብለኩም ዘለኹ። ሰብኣያ ቅድም ሞይቱ እሞ ኸዓ ኣብ ምድሪ ካልእ ህዝቢ ኣብ ስደት ኣብ ዝነበረትሉ እዋን፣ ብድሕሪኡ ኸዓ ክልቲኦም ደቃ ኸዓ ክልቲኦም ክሞትዋ ከለዉ፣ ማንም ዘይብላ ተሪፋ፣ ጽልምት ክብላ ከሎ፣ እሞ ኸዓ ኣምላኽ ትፈልጥ፣ ረዳኢ ደይብላ ክትተርፍ ኮላ፣ ህይወታ በዚ ምረት እዚ ክሓልፍ ከሎ፣ በቃ ሽመይ በቃ ማራ በሉ። እንዲያውም ከማን ንመን ያላጊባትሉ? ንእግዚኣብሔር ያላጊባትሉ። እግዚኣብሔር ከዓ ጥራየይ ኣነ መሊኤ ከድኩ። መሊኣ ኣይኮነትን ከይዳ። ብሰባት ደኣ መሊኣ ከይዳ እምበር ጠሚያ ከይዳ። ግን እግዚኣብሔር ከዓ ጥራየይ መለሰኒ። እግዚኣብሔር ካብ መስከረለይ፣ እቲ ኩሉ ዝኽእል ድማ ካብ ኣኽፍኣለይ ከ ስለምንታይ ናኦሚ ትብላኒ ኣለኽን በለተን ይብለና። ሕጂ ባዕላ እቲ ማራ ኩነታታ ጥራይ ደይኮነ ንዓይ ከማን ማራ በላን በቃ። ተቐቢላቶ በቃ። ሓንሳብ ሓንሳብ ሰይጣን ኩነታትካ ኣሜን ኢልካ ክትቅበሎ እዩ ዝደልየካ። ኖ። ሽመይ ውሉድ ኣምላኽ እዩ። ኣቦይ እግዚኣብሔር እዩ። እዚ ኣይቅየርን እዩ። ዋላ ኩነታት ይኹን እዚኣ እንታይ ትብል ዘላ? እግዚኣብሔር ኣኽፊእለይ እዩ። እግዚኣብሔር እንታይ ገይርኒ? ጥራየይ ኣትሪፍኒ። እግዚኣብሔር ከምዚ ገይርኒ እያ ትብል ዘላ። እግዚኣብሔር በፍጹም ከምኡ ይገብር። ዝሓሊ ኣቦ ኣለና። ስለና ዝግደስ ኣቦ ኣለና። ናይ ናኦሚ ነገር ድሓር ንሪኦ ኢና። ናኦሚ ኣብ መጨረሽታ ኣብ ምዕራፍ 4 እንድሕር ርኢናዮ ተስፋ የብለይን ዝበለታ ምስኣ ኸዓ እግዚኣብሔር መን ከላግብ ከሎ ንርኢ ኢና። ሩት ዝኣመሰለት ሰብ ምስኣ ከጣብቕ ከሎ ንርኢ። ምንም ተስፋ ዘይነበረ ድማ እዛ ሰብ እዚኣ ምስኣ ብምኻዳ ድማ ኣብ ምዕራፍ 4 እንድሕር ርኢናዮ፣ ቁጥሪ 15 እንታይ ኢሎም? እታ ካብ ሸውዓተ ወዲ ትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ ንሱ ንነፍስኺ ዝሐድስ ሓጋዝ እርግናኺ ክኸውን እዩ። ሓንሳብ ሓንሳብ እቲ ጽባሕ ዝኸውን ኮይኑ ንርእን ኢና። እታ ኩነታትና ግን ኣፍና ክፉእ ነገር ክትዛረብ ስለ ትገብር፣ እግዚኣብሔር ግን ብዛዕባ ጽባሕ ይሓስብ። ብዛዕባ ጽባሕ ይሓስብ። እቲ እንሓልፎ ኩነታትና maybe ዘይጥዕም ኩነታት ክኸውን ይኽእል እዩ። ሰይጣን ኣብቲ ማራ ዝኾነ ዘይጥዕም ምረት ዘለዎ እዋን ዘይከውን ስጉምቲ ክትስጉም እዩ ዝገብረካ። ቀዳማይ ብኣፍካ ከምዚ ናኦሚ ተውፅኦ ዘላ እግዚኣብሔር ከምዚ ገይርኒ። ብዙሕ ግዜ ባህሪ ናይ ሰብ እዩ ክገርመኩም። ባህሪ ናይ ሰብ ንምንታይ እዩ ዝመፂኒ ኢሉ ቅድም ርእሱ ክንዲ ዝፍትሽ፣ በቃ ናብ ካሊእ ወይ ናብ ሰብ የላግብ ወይ ናብ ሰይጣን የላግብ። ድሕር ብጣዕሚ ኣብ ሕማቕ ነገር ወዲቑ ከምዚ ናይ ናኦሚ ኸዓ ናብ ኣምላኽ የላግቦ። እዚ ባህሪ እዩ። ምኽንያቱ ኣብ መጀመርያ በዓል ኣዳምን ሄዋንን ድሕር ሪኢኹሞ፣ ሄዋን ንምንታይ እዚ ጌርኪ ክትበሃል ኮላ፣ ከተላግብ እያ ጀሚራ። ኣዳም ምስ ተሓተተ፣ "እታ ዝሃብካኒ ኢኻ፣ ንስኻ ኢኻ ከምዚ ጌርካለይ" ክብሎ ከሎ ንርኢ ምሽ? ንሄዋን ከላግበላ፣ ሄዋን ከኣ ኣነ ወ ተጋግየ ክንዲ ምባል ከኣ፣ ናብ ተመን ከተላግብ ኮላ ንርኢ። ሕጂ ሲ ብኩሉ ኩነታት ክትሓልፍ ከለኻ ማራ ዝኾነ ነገር ምረት ዘለዎ ነገር ክኸውን ከሎ እግዚኣብሔር ግን ዘመቅር ከም ዘሎ ክንርስዕ የብልና። ብፍላይ፣ ብፍላይ፣ ብፍላይ ድማ፣ ክንፀቐጠላ ዝደሊ ነገር ተሃሎ ኣብቲ ኩነታት፣ ኣብቲ ዘለኻዮ ኩነታት እግዚኣብሔር ከመቅር ይኽእል እዩ። ከመቅር ይኽእል እዩ። ሓንሳብ ሓንሳብ ሰይጣን ብዙሕ ግዜ መፍትሒ ዝመስል ኣሎ። ሓዳር ክናወፅ ከሎ ሰይጣን ቀልጢፉ እንታይ ዝገብር መስለኩም? ብፍላይ ድማ ኣብዚ ዘመን እዚ እቲ ኣብ ዓለም ሕማቕ ዝበሃል ልሙድ ኮይኑ ዘሎ ፍትሕ፣ ምፍልላይ ናብ ህዝቢ ኣምላኽ ከእትዎ ይፅዕር ኣሎ። ሓዳር ክናወፅ ከሎ ወይ ድማ ዘይ ምግርጫው ክመፅእ ከሎ ኣብ ኣእምሮ እቲ ሰባት እንታይ ደምፅእ? "ኦ፣ እሞ በቃ፣ እሞ ንስኻ እኮ ተተፈሊኻ ጥራይ ኢኻ ነገርካ ዝዕረ። ተተፈሊኻ እኮ ፅቡቕ ነገር ዝመፅኣልካ።" ኖ፣ ኣብቲ ዘለኻዮ ምረት እግዚኣብሔር ነታ ቤት እቲኣ ምቁር ክገብራ ይኽእል። እግዚኣብሔር ከመቅር ይኽእል። ብምኻድካ ዝምቅር ነገር የለን። እግዚኣብሔር ከኣልነቱ እሱ እዩ እኮ። ኣብቲ ምረት ዘለዎ ኣብ ካልእ ከይከድካ ኣብቲ ዘለኻዮ ቦታ ምቁር ነገር ከምፅእ ይኽእል እዩ። ነቲ ሓዳር ከመቅራ ይኽእል እዩ። ነቲ ጥዕና ከጥዕዮ ይኽእል እዩ። እግዚኣብሔር ፅቡቕ ነገር ከምፅእ ይኽእል እዩ። ሓንሳብ ሓንሳብ ሰባት ካብ ቤተ ክርስቲያን ናብ ቤተ ክርስቲያን ናብቲ ናብቲ ክፀፋፍዑ ከሎ ንርኢ ኢና። ኣብዚ ቤተ ክርስቲያን እዚ ኣይጠዓመና፣ ኣብቲ ቤተ ክርስቲያን ኣይጠዓመና ክብሉ ከለዉ ይረኣዩ ምሽ? ህድእ በል። ኣብታ ዘለኻያ ቤተ ክርስቲያን እኮ እግዚኣብሔር እኮ ከመቅር ይኽእል እዩ። ይኽእል እኮ። እግዚኣብሔር ከመቅር ይኽእል እዩ። ኣይንሪኦም ኣለና ነዚኦም ዘይከውን ዝነበረ ንኹሉ ግዜ ማራ ዝበሃል ዝነበረ ቦታ ሽዑ ግን ኖርማል ኮይኑ እኮ ኣይኮነን ዝብለና ዘሎ ናይ እግዚኣብሔር ቃል። ኖርማል ኣይኮነን እኮ ኮይኑ፣ ምቁር እዩ እኮ ኮይኑ ዝብለና ዘሎ። እግዚኣብሔር ይመስገን። ሓዳርና ምቁር ክገብሮ ይኽእል እዩ። ርክባትና ምቁር ክገብሮ ይኽእል እዩ። ሕብረትና ምቁር ክገብሮ ዝኽእል ኣምላኽ ኣለና። ከመቅር ዝኽእል ኣቦ ኾይ። እዮብ ንርኣዮ። መጽሓፍ እዮብ እንድሕር ኣንቢብናሲ፣ እዮብሲ ካብ መጠን ንላዕሊ ተፈቲኑ። ዝነበሮ ነገር ኩሉ ከይዱ፣ ከይዱ፣ ከይዱ። ጥርሑ ተሪፉ። ሰበይቲ ጥራይ ተሪፋ። ንሳ ኸኣ እሾኽ ኮይናቶ። ንሳ ኸኣ እንታይ ክትብሎ ጀሚራ? ካድ ክትብሎ ጀሚራ። እዚ ኣምላኽ ከምዚ ገይርካ፣ ሙሉእ ዝነበርካ ጥራሕካ ተሪፍካ፣ ከምዚ ናይ ናኦሚ ክትብሎ፣ ጥራሕካ ተሪፍካ። ንኣምላኽ እስኻ ተገልግሎ፣ ንኣምላኽ እስኻ ብቕንዕና ትስዕቦ ኣለኻ፣ ግና ፍሬኻ እዚ ኮይኑ። ሰይጣን ሓንሳብ ሓንሳብ ከምኡ ክብለካ ክእል እኳ እዩ። ንኣምላኽ እንዳገልገልካዮ፣ ኣቦይ እንዳበልካዮስ፣ ንምንታይ እዩ እዚ ነገር እዚ ዝመጸካ ዘሎ? ንምንታይ በዚ ትሓልፍ ኣለኻ? ኣብዚ ዘለና ክንህሉ ንኽእል ኢና፣ ኣብ ቤትና እውን ዘለና ክንህሉ ንኽእል ኢና። የሕዋተይ፣ ኣነ ነግረኩም ኣለኹ። እግዚኣብሔር ዝሓሊ ኣምላኽ እዩ። ከምቲ ጸላኢ ኣብ እዝንና ዥው ደብሎ፣ ኣምላኽ ከም ዝረስዓካ፣ ስለኻ ከም ዘይግደስ፣ ኖ፣ ብትሓልፎ ዘበለ፣ ኣብ ያዕቆብ እንታይ ዝብለናስ፣ ናይ እዮብ መወዳእትኡ ነገሩ ኣስተብህሉ እዩ ዝብለና፣ ረኣዩ እዩ ዝብለና። ሓንሳብ ሓንሳብ እቲ መጀመርያ ክትሪኦ ካልእ እዩ፣ ድሓር ግን እግዚኣብሔር ዝገብሮ ግን ድንቂ ነገር እዩ ዝኸውን። ናይ እዮብ ነገር ንርኢ። ሰበይቱ ኣብ ምዕራፍ 2፣ 9ን 10 እንታይ ኢላቶ ነይራ? ሽዑ እታ ሰበይቲ፣ "ገና ዶ ፍጹም ኮንካ ጸኒዕካ ትነብር ኣለኻ?" እግዚኣብሔር እሙን ስለ ዝኾነ፣ የሕዋተይ፣ ንሕና ብዝሓለፍናዮ ኩነታት ንሕለፍ፣ ንእግዚኣብሔር እሙን ንኹነሉ። መወዳእታና ምቁር ነገር ክንርኢ ኢና። ንሳ ግን እንታይ ትብሎ ደላ? ስጋብ መዓስ ኢኻ እስኻ ፍጹም ክትከውን? ስጋብ መዓስ ኢኻ ንኣምላኽ ከምዚ ጌርካ ክትእመኖ? እዚ እናጋጠመካ፣ በዚ እናሓለፍካ፣ ብኩነታት ኩሉ እንዳተደፋእካ ከመይ ጌርካ ኢኻ ከምዚ ትብል? ንሱ ግና ኣብ ቁጽሪ 10 እንታይ ኢልዋ? "ንስኺ ኣዘራርባ ዓሻ ሰበይቲ ትዛረቢ ኣለኺ" ኢልዋ። ናይ ዕሽነት ዘረባ እዩ። ንኣምላኽ ክሓዶ፣ ንኣምላኽ ኣይተገልግሎ፣ ንኣምላኽ ኣይትስዓቦ፣ ንኣምላኽ ኣይትተኣመኖ ዝብል ሓሳብ ናይ ጸላኢ ሓሳብ እዩ። እሱ እዚ ርድኢት ስለ ዝነበሮ እሱ እዩ ዝብላ ዘሎ። ዓሻ ሰበይቲ፣ ናይ ኣዘራርባ ዓሻ ሰበይቲ ትዛረብ ኣለኺ። ካብ ኢድ ኣምላኽ ሰናይ ተቐቢልናስ ነቲ እኩይ ኣይንቕበሎን ዶ? በላ። እዮብ በዚ ኩሉ ነገር ብኸናፍሩ ኣይሓጥአን ይብለና። ናኦሚ ኣውፂኣቶ እያ እኮ። ኣብቲ ውሽጣ ዝነበረ ቶግ ኣቢላቶ። በቃ እግዚኣብሔር ከምዚ እንዲ ገይርኒ፣ እግዚኣብሔር ኣማሪርኒ፣ እግዚኣብሔር ኣኽፊእለይ፣ እግዚኣብሔር ጥርሐይ ተሪፍኒ ክትብል ጀሚራ። እዮብ ግና እንታይ ዝብል ዘሎ? ኖ፣ እዚ ኣዘራርባ ዓሻ እዩ። እግዚኣብሔር ነቲ ክፉእ ነገር ከመቅር ይኽእል እዩ። እግዚኣብሔር ነቲ ዘይጥዕም ኩነታት ከጸብቆ ይኽእል እዩ። እግዚኣብሔር ኣብቲ ዘይከውን ኩነታት ጽቡቕ ነገር ከምጽእ ይኽእል እዩ። ማራ ኸኣ ከመቅር ይኽእል እዩ። ኣብቲ ዘለኻዮ እዋን፣ ሓንሳብ ሓንሳብ ኣብ ስራሕና maybe ጽቕጠት ይፍጠረልና። ብዙሓት ብኸምኡ ሓሊፍና ንኸውን። ከመይ ገይረ ኣነ፣ በቃ፣ ነቲ መንፈሳዊ ነገርና ስጋብ ዝትንከፍ እውን ጽቕጠት ክህልወና ይኽእል። ዘይጥዕም ስራሕ እግዚኣብሔር ከመቅሮ ይኽእል እዩ። እግዚኣብሔር ከመቅሮ ይኽእል። ኣነ ሕጂ ክገድፈልኩም ዝደሊ ዘለኹ ሓሳብ እንተሃለወ፣ ኣብቲ ዘለኻዮ ኩነታት እግዚኣብሔር ነገር ናይ ምቕያር ጥራይ ዘይኮነ ናይ ምምቃር ተኽእሎ ኣለዎ። ምቕያር ካልእ እዩ። ኣነ ሕጂ ግን ሒዘ ኣብ ልብኹም ከእትወልኩም ደልየ ዘለኹ፣ እግዚኣብሔር ምቕያር ጥራይ ዘይኮነ ዝኽእለሉ፣ ምምቃር እዩ ዝኽእል እግዚኣብሔር። ህይወትና ከመቅሮ ይደሊ ኣሎ። ስራሕና ከመቅሮ፣ ሓዳርና ከመቅሮ፣ ኣገልግሎትና ከመቅሮ፣ ኩሉ ነገራትና ከመቅሮ ዝኽእል ኣምላኽ እዩ። ኣብ መጽሓፍ ቅዱስና ኣብ መዝሙር ዳዊት ኣሎ ምዕራፍ 46፣ ብጣዕሚ ዝፈትዎ ምዕራፍ እዩ። ብዙሕ ግዜ ዝጠቕሶ ቃል እዩ። ካብኡ እስካብ 5 ከንብበልኩም እሞ ኣብኡ ዘሎ ሓሳብ ክንሪኦ ይደሊ። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርሕን ኢና። እዚ ኩሉ ክመጽእ ይኽእል እዩ። ዘናውጽ ነገር፣ ዕረፍቲ ዝኸልእ ነገር ክመጽእ ይኽእል እዩ። ቁጽሪ 4 ደላ ግን ሕዙለይ። ወሓይዙ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ሩባ ኣሎ። ኣነ ሓንሳብ ሓንሳብ መፈክረ እየ ዝገብራ። እግዚኣብሔር ማሕደሩ መን እዩ? ኣነ ምሽቶ ማሕደር እግዚኣብሔር፣ ናይ መንፈስ ቅዱስ መሕደር ተባሂልና ኣለና። ነታ ቅድስቲ ቤት ማሕደሩ እቲ ልዑል ዘሐጉስ ሩባ ኣለዎ። ዝድፋእ ነገር ክትሓልፍ ትኽእል ኢኻ። ነገራት ክደፍኣካ ይኽእል። ዘይጥዕም ኩነታት ኣብዚ ዘሎ ገሊጽዎ ኣሎ። ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሃመመ፣ እንተዓፈረ፣ ኣኽራን ብነድሪ እንተኣንቀጥቀጡ፣ ንሕናሲ ኣይንፈርሕ። ምኽንያቱ ኸ እግዚኣብሔር ዘሐጉስ ነገር ኣለዎ። ቁጽሪ 5 ሽዑ እንታይ ኢሉ? ኣምላኽ ኣብ ማእኸላ ኣሎ፣ ኣይክትናወጽን እያ። ክወግሕ ከሎ ኸ ኣምላኽ እንታይ ክገብራ እዩ? ክረድኣ እዩ። እዚ ኣምላኽ እዚ ኣምላኽና እዩ። እዚ ኣምላኽ እዚ ኣምላኸይ እዩ። ታሪኽ ጥራይ ደይኮነ፣ ሕጂ እውን ተኽእሎ ኣሎ። እግዚኣብሔር ነገር ከመቅር ይኽእል እዩ። ምኽንያቱ እንታይ ድብል ዘሎ መስለኩም? ቁጽሪ 5፣ ኣምላኽ ኣብ ማእኸላ ኣሎ፣ ኣይክትናወጽን እያ። ኣምላኽ ኣሎ። ሕጂ ርኢኹሞ ንሙሴ ኣብቲ ማራ ቦታ ምስ መጹ፣ ነገራት ምስ መረሮ ዝበሎ ነገር እንተሃለወ ሓደ ነገር እዩ። ነታ ኦም ቅድም ኣርኣዮ። ነታ ኦም ድማ እንታይ ግበራ ኢልዎ? ኣብቲ ማይ የእትዋ ኢልዎ። እግዚኣብሔር ዝኾነ ኩነታት እንድሕር ኮይኑ ንመን እዩ ደርእየና መስለኩም? ንየሱስ እዩ ደርእየና። ነቲ የሱስ ከ ምርኣዩ ጥራይ ደይኮነ፣ ንዓኣቶ ከምታ ኣብታ ጃልባ ዝገበርዋ እዩ። ነገራት ማዕበል ምስ ተናወፀ የሱስ ንዓ ተስእ፣ ኣብ ነገራተይ ጣልቃ እቶ። እሱ ጣልቃ ተኣተወ ከዓ ዘገርም ነገር፣ ማዕበል ዶ ንሰብ እዘዘሉ እዩ? ምስኡ እዚ ኩሉ እናኸዱ እኮ ስጋብ ሽዑ ክንድኡ ኣይፈለጥዎን እኮ። እዚ ኩሉ ምስኡ ክኸዱ ከለዉ እኮ ከመይ ገይሩ ኢሎምሲ ምስዓብ ጥራይ እዩ ነይሩ። የሕዋተየ፣ ሓንሳብ ሓንሳብ መንፈሳዊ ህይወትና ጉዕዞና ምስ ጎይታ ከምኡ ከይከውን ፈርሕ ኣነ። እሱ ኢልና ንስዕቦ ጥራይ በቃ። ካልኦት ሆ ብሉ ኣለዉ፣ ሆ ክንብል በቃ። ስጋብ መጨረሻ ሓንሳብ ሓንሳብ ካብኣታቶም ሲ ኣይፈለጥዎን ነይሮም። ኣብቲ ጽሑፋት እንድሕር ኣብ ገሊኡስ መብዛሕትኡ ግዜ እንታይ ይብልዎ? መምህር፣ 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 ከም መምህር ርእይዎ ነይሩ። በቃ እቶም ካልኦት ብዙሕ ሽም ድዮም ድህቦ፣ ንስኻትኩም መን ትብሉኒ ክብሎም ከሎ ንሪኦ። ምኽንያቱ ሲ ብደንቢ ዝፈለጥዎስ ኣይመስለንን። ሓንሳብ ሓንሳብ ከምኡ ድሕር ሱቕ ኢልና ንመላለስ ኮይንና ኖርማል ኢና እኮ በቃ። እቲ ኩሉ ዝኽእል ኣምላኽ ምሳና ከሎ ብብዙሕ ነገር ንጭነቕ። እቲ ኩሉ ዝኽእል ኣምላኽ፣ ነገራት ከመቅር ዝኽእል ኣምላኽ ምሳና ከሎ ነገራት ግና ጽምት ክብለና ከሎ ንርኢ። ዓለም ክትጭነቕ ኮላ ምስኣ እንድሕር ንጭነቕ ኮይና፣ ብዝሰማዕናዮ ዜና፣ ብዝሰማዕናዮ ነገር እንድሕር ነገራትና ኩሉ ጽቕጠት ዝገብረልና ኮይኑ፣ ካብ ዓለም ዳ ብምንታይ ኢና ንፍለ? ስለዚ እንታይ ክብል ደልየ መስለኩም? ኣምላኽ ኣብ ማእኸላ ኣሎ፣ ኣይክትናወፅን እያ። ነገራ እንታይ ክኸውን እዩ? ክምቅር እዩ። ኣብዚ ዓለም እንታይ ኢሉ? ኣብ ዮሃንስ 16:33 እንታይ ኢሉስ? ኣባይ ሰላም ምእንቲ ክትረኽቡ እዚ ነገርኩኹም፣ ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም ይብለና። ስለዚ ኣብዚ ዓለም ዘሎ ሰላም ዝኸልእ ዘናውፅ ነገር ክኸውን ክህሉ ይኽእል እዩ ምሽ? ንዕኡ ዝሰዓረ ጎይታ ግን ምሳና ኣሎ። ኢየሱስ ምሳና ኣሎ ኣሕዋተይ። ስለዚ እዚ ኣምላኽ እዚ ነገራትና እንታይ ክገብር እዩ ዘሎ መስለኩም? ሓንሳብ ሓንሳብ ንምንታይ በዚ ንሓልፍ? ኣብ መጽሓፍ ቅዱስና ነንብቦ። ዕብራውያን 11 ምዕራፍ ኣንብቦ። ኣብኡ ዘለዉ ናይ እምነት ኣቦታት ተጸብጺቦም ዘለዉ ብብዙሕ ነገር ሓሊፎም እዩ ዝብለና። ብብዙሕ ነገር ሓሊፎም ኣብቲ መጨረሻ ግን ክንሪኦም ከለና እንታይ እዮም ዝብለና? ናይ እምነት ሰባት ኮይኖም ንእግዚኣብሔር ኣሚኖም ተዓዊቶም። ኣብታ እግዚኣብሔር ኣብታ መጀመርያ ነቶም እስራኤላውያን ምስ ኣጉረምረሙ ዝበሎም ነገር ኣሎ። ኣብታ ዘጸኣት 15 ስጋብ 25 ኣንቢበልኩም ነይረ። ካብ 26 ቀጺሉ ዘሎ እንድሕር ርኢናዮ፣ በለ ድማ ድምፂ እግዚኣብሔር ኣምላኽካ ተጠንቂቕካ እንተሰማዕኻ፣ ነቲ ኣብ ዓይኑ ቅኑዕ ዝኾነ ኸዓ እንተገበርካ፣ ንትእዛዙ እውን ጽንእ እንተበልካ፣ ኩሉ ሕግጋቱ ድማ እንተሓለኻ፣ ኣነ እግዚኣብሔር ፈዋሲኻ እየ እሞ፣ ነቲ ናብ ግብፃውያን ሰደድክዎ ሕማም ኣይሰደልካን እየ። ናብ ኤሊም ድማ መጹ። ኣብኡ 12 ዓይኒ ማይ፣ 70 ኦም ተምርን ነበረ። ኣብኣ ኸዓ ኣብ ጥቓ ማይ ሰፈሩ ይብለና። እግዚኣብሔር ነገራት ጥራይ ደኾነ ደመቅረልና፣ ብድሕሪኡ ማያ ተፈልፍለልካ። ኣሜን። እግዚኣብሔር ሓንሳ ሓንሳብ በቲ ኩነታትና ኣይንወስኖ፣ ኣብ ቅድሜና ጽቡቕ ነገር ኣሎ። እግዚኣብሔር ንኽቡር ነገር ዝጸዋዕና፣ ሰይጣን ከዓ ዓላምኡ ንሳ እያ። ኣጉረምሪምና ከምዚ ናይ በዓል ናኦሚ ዝበልኦ ምስ እግዚኣብሔር ክንበኣስ እሞ ካብቲ ሓሳብ ኣምላኽ ክንጎድል እዩ። እግዚኣብሔር ግን ሓሳቡ ነዚ ምድራዊ ነገር ጥራይ ኣይኮነን ኣሕዋተይ። ኣብዚ ምድሪ ናይ እግዚኣብሔር ዝኾነ ክቡር ነገር ንቕበል እንዲና፣ እግዚኣብሔር ዓላምኡ ግን ዘለዓለማዊ ዝኾነ ዓላማ እዩ ዘለዎ። እግዚኣብሔር ዓላምኡ ናይ ዘለዓለማዊ ዝኾነ ክብሪ ዳ እዩ ጸዊዕና ዘሎ እምበር፣ እዚ ምድራዊ ነገር ሽዑ ዝሓልፍ ነገር እዩ። ግን ኣብዚ ኣነ ግን ዝዛረብ ዘለኹ፣ ዋላ ኣብዚ ምድሪ ክንሓልፍ ከለና ነገራትና ከመቅር ዝኽእል ኣምላኽ ግን ኣሎ ምሳና። ከመቅር ዝኽእል ኣምላኽ ኣለና። ስለዚ እግዚኣብሔር ይመስገን። ስለ ነዚ ኣምላኽ እዚ ብፍላይ ድማ ኣብ ዝሓለፈ እዋን ህይወትኩም ብምንታይ ሓሊፋ ነፍሲ ወከፍኩም ንስኻትኩም ትፈልጡ። ኣነ ርእሰይ ይፈልጣ ብምንታይ ሓሊፈ። ብሓዘን ዝሓለፍኩም ክትህልዉ ትኽእሉ ኢኹም። ብፈተና፣ ብነውፂ፣ ብብዙሕ ብማራ ዝኾነ ነገር ዝሓለፍኩም ክትኮኑ ትኽእሉ እንዲኹም። እዛ ዝሓለፈት ሓፃር እሞ ኸዓ መራ ዝነበረት ከምዚ ናይ እስራኤላውያን ናይ ሰለስተ መዓልቲ ናብ ምጉርምራም ዘእተወቶም፣ እግዚኣብሔር ግን እንታይ ክገብር ደሉ ኣሎ መስለኩም? ሕጂ ግን ናብ ንቡር ክመልሰና ይደሊ ኣሎ። እግዚኣብሔር ናብ ንቡር መሊስና ኣብ ኣፍና ምጉርምራም ክርከብ የብሉ። ከም ናይ ኢዮብ ናይ ዓሻ ዘረባ ኢሉ ምጉርምራም፣ ከምታ ሰበይቱ ዝበለቶ ንእግዚኣብሔር ርሓቆ፣ ካብ እግዚኣብሔር ህዳም እናበለት ተዛረበት። ንሱ ግን እንታይ ኢልዋ? ኖ፣ ካብ ኣምላኽ ጽቡቕ ነገር ተቐቢልና ዶ? ኣሕዋተይ፣ ኣነ ከምቲ ቃል ኣምላኽ ዝብለና ብዙሕ ግዜ እዚ ምድራዊ ነገር እዩ እኮ ጫቑጫቕ ደብለና ብዙሕ ግዜ። ቅድሚ ሕጂ እውን ኣካፊለኩም ነይረ እንዴ። ኣማኒ ግን ደርሆ ኣይኮነን። ሒዝኩም ቅድሚ ሕጂ ኢለኩም ነይረ ምሽ? ኣማኒ እንታይ እዩ? ንስሪ እዩ። ኣሜን ዶ? ኣማኒ ንስሪ እዩ። ምኽንያቱ ከም ንስሪ ተመሲሉ ኣሎ እንድዩ። ንስሪ ላዕሊ ላዕሊ እዩ ዝኸይድ። ግራቪቲ፣ እዚ ማግነት ስሕበት ናይ ምድሪ ኣይስሕቦን እዩ። ደርሆ ግን እንታይ እያ ትገብር መስለኩም? ናይ ምድሪ ነገር ሙሉእ መዓልቲ እንታይ ክትገብር እያ ትውዕል? ክትፅሕትር እያ ትውዕል። በቃ ኣብዚ ምድሪ ነገር ክትፅሕትር። ድሕሪ እዚ ምድራዊ ነገር ጥራይ ድሕዘና ኮይኑ ደርሆ ኮይንና ኢና ክንነብር። እግዚኣብሔር ግን ላዕሊ ላዕሊ ንኸይድ ሰባት ገይሩ እዩ ፀዊዕና ዘሎ። እቶም ንእግዚኣብሔር ዝፅበይዎ ሓይሎም ከም ንስሪ ይሕደስ፣ ይኸዱ ኣይደኽሙን እዮም። ስለዚ እዚ ምድራዊ ነገር ምረት የለን ኣይኮንኩን ድብል ኣለኹ፣ ዘይጠቅም እዩ ኩሉ ኣይኮንኩን ድብል ዘለኹ። እሱ ግን ክሕዘና የብሉን። ስሕበት እዚ ምድሪ ክሕዘና የብሉን። ቻለንጅ ክመጽእ ከሎ ዘክርዋ። እግዚኣብሔር ነገራት ምቕያር ጥራይ ደይኮነ ድኽእል፣ እግዚኣብሔር እንታይ ክገብር ይኽእል እዩ? ነገራት እስከ በሉለይ። እግዚኣብሔር ነገራት ከመቅር እዩ ዝኽእል። መፈክርና ጌርና ሒዝናዮ ንኸይድ። እግዚኣብሔር ነገር ከመቅር ይኽእል እዩ። እግዚኣብሔር ነገራት ከጸብቕ፣ እግዚኣብሔር ድማ ነገራት ከማዕርግ ይኽእል እዩ። ስለዚ ኩሉ ግዜ ዝብሎ ቃል ኣሎ። ግርማይ፣ ካብዛ ሎማዓንቲ ደላ ህይወትካ ጽባሕ ህይወትካ ዝበለጸት ክትከውን እያ። ሓወይ፣ ሓብተይ፣ ኣቦይ፣ ኣደይ፣ ነፍሲ ወከፍኩም ድማ ህይወትኩም በቃ ክብሪ እዛ ቤት እዚኣ፣ ክብሪ ናትኪ ካብ ሎማዓንቲ ጽባሕ እንታይ ዝኾነት እያ? ዝጸበቐት እያ ክትከውን። ስለዚ በዚ ኩነታት ትሓልፍ ከለኻ በቃ ኣብ ቅድመይ ክብሪ ኣሎ። ንሃና መምህርና እኮ መን ምዃኑ ትፈልጡ ዲኹም? ዮሴፍ እኳ እዩ። እግዚኣብሔር ዝሓሰበሉ እንታይ ነይሩ? ክብሪ ምሽ ነይሩ። ክሓልፍ ከሎ ግን ኩሉ ግዜ ብድፍኢት ዝሓልፍ ነይሩ። ካብታ መጀመርያ ካብቶም ናቱ የሕዋቱ ሕማቕ ነገር ክገብር ከሎ ከማረር ይኽእል ነይሩ። ኣንታ እግዚኣብሔር እንድሕር ኣለኻ ደኣ ኢሉ እኮ ኣብ ኣሕዋቱ እውን እኮ ሕነ ምፍዳይ ይኽእል ነይሩ እኮ። ግን እሱ ሓደ ነገር ተማሂሩ፣ ነገራት በቃ ክዳፍእዎ ከሎ፣ በቃ ኣብ ጉድጓድ ክድርበ፣ ክሽየጥ፣ ኣብ ቤት ማእሰርቲ ክኣቱ፣ ክወፅእ፣ ብብዙሕ ነገር ክሓልፍ ከሎ፣ ኣነ ሓደ ነገር በቃ ምስ ኣምላኽ ጽቡቕ ርክብ ስለ ዝነበሮ ዝረኣዮ ዝነበረ እንታይ ይመስለኩም? እቲ እግዚኣብሔር ዝረኣዮ በቃ እቲ ክብሪ ዝረኣዮ ነይሩ። እግዚኣብሔር ናብ ክብሪ ከእትወኒ እዩ ዝብል ነይሩ። ሓንሳብ ሓንሳብ ዘማርር ነገር፣ ዝዳፋእ ነገር ክመጻካ ከሎ፣ በቃ እንታይ ኢኹም ክትብልዎ ዘለኩም መስለኩም? ናብ ክብሪ ኢኻ ትደፍኣኒ ዘለኻ በልዎ። በቃ ምሽቶ ሓንሳብ ሓንሳብ ማዕበል ክበዝሕ ከሎ ናብ ክብሪ ኢኻ ትደፍኣኒ ዘለኻ። እዚ ድፍኢት እዚ ንዓይ ከም ወርቂ ኮሊዑ እንታይ ክገብረኒ እዩ? ከውፃኒ፣ ናብቲ እግዚኣብሔር ዝበለኒ ነገር ድማ ከእትወኒ እዩ። እግዚኣብሔር ይመስገን። ስለዚ ኣሕዋተይ ክገድፈልኩም ዝደሊ ነገር ተሃለወ፣ ኣብ ምንታይ ኩነታት ከለኹም ኣይፈልጥን። እግዚኣብሔር ንምንታይ እዚ ቃል እዚ ኣብ ልበይ ኣቐሚጥዎ ኣይፈልጥን። ሓንቲ ነፍሲ እውን ሎማዓንቲ በዚ ቃል እዚ ክትስእ ትኽእል እያ። ኣይፈልጥን ኣብ ምንታይ ኩነታት ኣለኹም። እግዚኣብሔር ግና ነገርኩም ክቕይሮ ጥራይ ዘይኮነ፣ እግዚኣብሔር ነገርኩም ከመቅሮ ይኽእል እዩ። ካብኡ ሓሊፍና ድማ ብማሕበር ደረጃ ድማ እግዚኣብሔር ንኣካሉ ዝኾነት ማሕበሩ ድማ ከልዕላ፣ ከመቅራ፣ ከጸብቓ ይደሊ። እግዚኣብሔር ይመስገን። ስለዚ ነፍሲ ወከፍና ድማ እግዚኣብሔር ናብ ክብሪ ከተስኣና፣ ክብሪ እዛ ቤት እዚኣ ካብ ሕጂ ንንዮ እግዚኣብሔር ክቕይሮ እዩ። ካባይ ክጅምር ግን ኣነ እዚ ኣተሓሳስባ እዚ ክህልወኒ ከሎ፣ ምረት ዘረባ ምጉርምራም ዘይኮነሲ፣ ናብ ምንታይ ክኣቱ ከለኹ መስለኩም? በቃ እዚ ነገር እዚ እግዚኣብሔር ከመቅሮ እዩ፣ ከጸብቆ ኢልና እንትስእ እንድሕር ኮይና እግዚኣብሔር ይመስገን። ስለዚ ክንጽሊ ኢና። ንእሽተይ ግዜ ኣለኒ እሞ ክንጽሊ ኢና። እቲ ሓሳብ እሱ እንዲ ብዙሕ ተዳልየ ኣለኹ፣ ግን ሓደ ነገር እየ ደልየ ዘለኹ ኣነ። እግዚኣብሔር ከተስኣና፣ ብፍላይ ኣእምሮና ክቕየር፣ ኣብ ኣምላኽ ዘለና ኣረኣእያ ይለወጥ። ኣሕዋተይ፣ እግዚኣብሔር ስለና ዝሓሊ ኣምላኽ እዩ። ብምንታይ ኩነታት ትሓልፍ ኣለኻ ብዘየገድስ፣ እግዚኣብሔር ግና ዝሓሊ ኣምላኽ እዩ። እግዚኣብሔር ግና ጽቡቕ ነገር ክገብር ዝኽእል እዩ። እግዚኣብሔር ነገር ከመቅር ዝኽእል ኣምላኽ እዩ። እግዚኣብሔር ይመስገን። ነዊሕ ግዜ ይኸውን ሲ ሓንቲ መዝሙር ኣብ ጸሎት ከለና ክዝምረልኩም እየ። እታ መዝሙርስ እንታይ እያ ትብል? ናይ ነዊሕ እዋን እያ። እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ፣ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ፣ ነቲ ኩሉ ዝከኣሎ። እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ እስከ በልዎ፣ ንጸላኢ ንገሮ፣ ካብ ሕጂ ንንዮ ምጉርምራም ኣብ ከንፈረይ ኣይክርከብን እዩ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ፣ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ የኽብሮ፣ ነቲ ኩሉ ዝከኣሎ። ክንብሎ ኢና። እግዚኣብሔር ይመስገን። እምብለይ ኣየጉረምርምን፣ እምብለይ ኣየማርርን እምብለይ ኣየጉረምርምን ብለይ እንታይ ነገር ደጊመ ደጋጊመ። ሃሌሉያ። እስከ ብሓባር ኮይና ክንዝምር ኢና። ሃሌሉያ። ጸላይ ሎሚ ክነሕፍሮ ኢና። ኣሜን። ካብ ሕጂ ኒንዮ ምጉርምራም ኣብ ከናፍረይ ኣይክርከብን እዩ። ካብ ሕጂ ኒንዮ ምረት ዝበሃል ኣብ ህይወተይ ኣይክቐርብን እዩ። ነዚ ምረት ክቕይር ዝኽእል፣ ክመቅር ዝኽእል ኣምላኽ ኣለኒ። ሃሌሉያ። ሃሌሉያ። ሼኮዳዳ ባፋዳዳ። ድምፂ። ሃሌሉያ። እምብለይ ኣየማርርን እምብለይ ኣየጉረምርምን እምብለይ ኣየማርርን ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣዕብዮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣዕብዮ ነቲ ኩሉ እምብለይ፣ እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣዕብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ እምብለይ፣ እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ እምብለይ፣ እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንየሱስ ኣኽብሮ ነቲ ኩሉ ዝከኣሎ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ምስጋና ዲኻ ትደሊ? ኣምልኾ ዲኻ ትደሊ? ውዳሴ ዲኻ ትደሊ? ኩሉ ንሆልካ። ምስጋና ዲኻ ትደሊ? ኣምልኾ ዲኻ ትደሊ? ውዳሴ ዲኻ ትደሊ? ኩሉ ንሆልካ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ኢየሱስ ጎይታ፣ ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ንሕና እነምልኾ ኣምላኽ ዓብዪ ኣምላኽ እዩ። ዘይተገበረልና ነገር እኮ የለን ኣሕዋተይ። ቃል ኣምላኽ ከምኡ እዩ ዝብለና። ንሓደ ንወዱ ንየሱስ ክርስቶስ ካብ ሃበካ፣ ካብ ሃበኪ ደኣ ክንደይ ደኣ ብዙሕ ነገር ኣብሊጹ ኣዕዚዙን ክህበካ ዘይክእል ይኽእል። ሃሌሉያ። ንሕና ነምልኾ ኣምላኽ ዓብዪ ኣምላኽ እዩ። ንሕና እነምልኾ ኣምላኽ ዓብዪ ኣምላኽ እዩ። ህይወትካ ክቕይሮ ጥራይ ዘይኮነ፣ ከመቅሮ ክኽእል እዩ እግዚኣብሔር። ነዛ ምድሪ እዚኣ መኣዛ ክንከውን ክገብረና፣ ከጸብቐና፣ ከማዕርገና፣ ህይወትና ከመቅር ዝኽእል ጎይታ። ሃሌሉያ። ኣነስ ዘምልኾ ኣምላኸይ ናተይ ዝብሎ ኣምላኸይ ሓቀኛ ኣምላኽ። ኣነስ ዘምልኾ ኣምላኸይ ሓቀኛ ኣምላኽ። ናተይ ዝብሎ ኣምላኸይ ሓቀኛ። ኣነ ዘምልኾ ወኒ ኣነ ዘምልኾ ኣምላኸይ ሓቀኛ ኣምላኽ። ኣነ ዝብሎ ኣምላኸይ ሓቀኛ ኣምላኽ። ኣነ ዘምልኾ ኣምላኸይ ሓቀኛ ኣምላኽ። ኣነ ዘምልኾ የሱሰይ ሓቀኛ ኣምላኽ። ኣነ ዘምልኾ ኣምላኸይ ሓቀኛ ኣምላኽ። ኣነ ዝብሎ የሱሰይ ሓቀኛ ኣምላኽ። ፍቕርኻ ብዙሕ እዩ ጎይታ፣ ፍቕርኻ ብዙሕ፣ ፍቕርኻ ብዙሕ እዩ ጎይታይ፣ ፍቕርኻ ብዙሕ። ምሕረትካ እውን፣ ምሕረትካ ብዙሕ እዩ ጎይታ፣ ምሕረትካ ብዙሕ፣ ምሕረትካ ብዙሕ እዩ ጎይታይ፣ ምሕረትካ ብዙሕ። ፍቕርኻ እወ ብዙሕ ጎይታ። ፍቕርኻ ብዙሕ እዩ ጎይታይ፣ ፍቕርኻ ብዙሕ፣ ፍቕርኻ ብዙሕ እዩ ጎይታይ፣ ፍቕርኻ ብዙሕ። ኣነ ዘምልኾ ኣምላኸይ ሓቀኛ ኣምላኽ። ኣነ ዝብሎ ኣምላኸይ ሓቀኛ ኣምላኽ። ኣነ ዘምልኾ ኣምላኸይ ሓቀኛ ኣምላኽ። ኣነ ዝብሎ ኣምላኸይ ሓቀኛ ኣምላኽ። ዘምልኾ ኣምላኸይ ኤልሻዳይ ኣምላኽ። ኣነ ዘምልኾ ሃሌሉያ። ኣብ ነገራትና ሓያል ዝኾነ ኣምላኽ። ኤልሻዳይ ኢኻ። ሃሌሉያ የሱስ። ኤልሻዳይ ኢኻ። ኣምላኸይ ሓያል እዩ። ሃሌሉያ። ኤልሻዳይ ኢኻ። ኣነ ዘምልኾ ኣምላኽ። ኤልሻዳይ ኢኻ። ዝኽእል ኣምላኽ፣ ነገራት ክመቅር ዝኽእል ኣምላኽ እዩ። ሃሌሉያ። ኤልሻዳይ እዩ። ኣቦይ እኮ ህያው እዩ። ጎይታይ ዝብሎ የሱስ ኤልሻዳይ እዩ። ኣእዳውና እስከ ክነልዕል ኢና። ሃሌሉያ። እግዚኣብሔር ቃሉ ስቕ ኢሉ ኣይልእኽን። ነገራት ከመቅር እዩ እግዚኣብሔር። ነገራት ከዕሪ እዩ እግዚኣብሔር። ሺኩራባ ፋንዳዳዳባሺ። መይቢ ናተይ ነገር ክምቅር እደሊ እየ ንበል። ኢድ እግዚኣብሔር ተድልየኒ ኣላ። ብኹነታት ክሓልፍ ከለኹ፣ ብነውጺ ክሓልፍ ከለኹ፣ ብዙሕ ዝተናኸፈና ክንህሉ ንኽእል ኢና። ሎሚ ግን ክንጽሊ ኢና። እግዚኣብሔር ይመስገን። እግዚኣብሔር ነገራት ከመቅር ይኽእል እዩ። እግዚኣብሔር ነገራት ከመቅር ይኽእል እዩ። ክብሪ ናትካ ካብ ሎማዓንቲ ጽባሕ ዝበለጸ ክኸውን እዩ። ክብሪ እዛ ቤተ ክርስቲያን እዚኣ ካብ ሎሚ ዝበለጸ ጽባሕ ክኸውን እዩ። ኣሜን። ኢድ እግዚኣብሔር ይመጽእ ኣሎ ነገራት ክዕሪ። ሃሌሉያ። ሼኮዳ ባፋዳ ካንዳዳዳዳባሽ፣ ሼኮዳ ባፋዳ ባሽ። ኣእዳውና እስከ ነልዕል። ሃሌሉያ። ንጸበዮ እስከ ሎማዓንቲ ምትንካፍ ይኹን። ወይ ኣነ ናተይ ምረት የብለይን ንብል፣ ምምቃር ግን ህይወትካ የድልዮ ኣሎ። ሃሌሉያ። ህይወትክ ግን ምምቃር የድልዮ ኣሎ። ኢድ እግዚኣብሔር ምትንካፍ ግን የድልየና ኣሎ። ሃሌሉያ። ሽኩዳ ባፋዳ። ጎይታ ስለ ዝኾንካ ንበክብሪ፣ ኣምላኽ ስለ ዝኾንካ ንበካ ክብሪ፣ ኣምላኽ ስለ ዝኾንካ ንበካ ክብሪ። ሓያል እወ። ሓያል ስለ ዝኾንካ ንበካ ክብሪ። እስኪ እናዘመርና ከለና ኢድ እግዚኣብሔር ክትንክፈና እያ። ሓያል ስለ እናዘመርና ዝኾንካ ክብሪ ኣምላኽ እናረኣና፣ ሓይሉ እናጠመትና፣ ካልነት እናረኣና፣ ሃሌሉያ እስከ። ዝኾንካ ንበካ ክብሪ። ሰናይ ስለ ዝኾንካ ንበካ ክብሪ። ኣቦይ ስለ ዝኾንካ እወኒ። ኣቦይ ስለ ዝኾንካ ንበካ ክብሪ። ኣቦይ ስለ ዝኾንካ ንበካ ክብሪ። ፈቃር ስለ ዝኾንካ እወኒ። ፈቃር ስለ ዝኾንካ ንበካ ክብሪ። ፈቃር ስለ ዝኾንካ ንበካ ክብሪ። ኣምላኽ ስለ ዝኾንካ ንበካ ክብሪ። ኣምላኽ ስለ ዝኾንካ ንበካ። ሓያል እወ። ሓያል ስለ ዝኾንካ ንበካ ክብሪ። ሓያል ስለ ዝኾንካ ንበካ ክብሪ። ሓያል እወኒ። ሓያል ስለ ዝኾንካ ንበካ ክብሪ። ሓያል ስለ ዝኾንካ ንበካ ክብሪ። ጎይታ ስለ ዝኾንካ ንበካ ክብሪ። ጎይታ ስለ ዝኾንካ ንበካ ክብሪ። ሰናይ ስለ ዝኾንካ ንበካ ክብሪ። ሰናይ ስለ ዝኾንካ ንበካ ክብሪ። ኣምላኽ ስለ ዝኾንካ ንበካ ክብሪ። ኣምላኽ ስለ ዝኾንካ ንበካ ክብሪ። ጎይታ ስለ ዝኾንካ ንበካ ክብሪ። ኣቦይ እስከ በልዎ። ዝኾንካ ንበካ ክብሪ። ኣቦይ ስለ ዝኾንካ ንበካ ክብሪ። ኣቦይ ስለ ዝኾንካ ንበካ ክብሪ። ኣነ ዘምልኾ እስከ ንበል። ኣነ ዘምልኾ ኣምላኸይ ሓቀኛ ኣምላኽ፣ ኣነ ዘምልኾ የሱሰይ ሓቀኛ ጎይታ፣ ኣነ ዘምልኾ ኣምላኸይ ሓቀኛ ኣምላኽ፣ ናተይ ዝብሎ ኣምላኸይ ሓቀኛ ኣምላኽ፣ ኣነ ዘምልኾ ኣምላኸይ ሓቀኛ ኣምላኽ፣ ናተይ ዝብሎ ኣምላኸይ ሓቀኛ ኣምላኽ፣ ምሕረትካ ብዙሕ እዩ ጎይታ፣ ምሕረትካ ብዙሕ። ኣቤት እወ። ምሕረትካ ብዙሕ እዩ ጎይታ፣ ምሕረትካ ብዙሕ። ሓልዮትካ እወ፣ ሓልዮትካ ብዙሕ እዩ ጎይታ፣ ሓልዮትካ። ኣቤት እወ፣ ሓልዮትካ፣ ሓልዮትካ ብዙሕ እዩ ጎይታ፣ ፍቕርኻ እወ ብዙሕ ኣቦ፣ ፍቕርኻ ብዙሕ እዩ ኣቦ፣ ፍቕርኻ ብዙሕ፣ ፍቕርኻ ብዙሕ እዩ ጎይታ፣ ፍቕርኻ ብዙሕ። ሓልዮትካ እወ፣ ሓልዮትካ ብዙሕ እዩ ጎይታ፣ ሓልዮትካ ብዙሕ፣ ሓልዮትካ ብዙሕ እዩ ጎይታ፣ ሓልዮትካ። ኣነ ዘምልኾ ኣምላኸይ ሓቀኛ ኣምላኽ፣ ናተይ ዝብሎ ኣምላኸይ ሓቀኛ ኣምላኽ፣ ኣነ ዘምልኾ ኣምላኸይ ሓቀኛ ኣምላኽ፣ ናተይ እወ ሓቀኛ ኣምላኽ፣ ኣነ ዘምልኾ ኣምላኸይ ኤልሻዳይ ኣምላኽ፣ ናተይ እዩ ዝብሉ ኣምላኽ ሃሌሉያ፣ እስከ እልልታ በሉ፣ ሃሌሉያ። ካዳባዳባ ኮዳባ ሸኔ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ነገራት ኩሉ ኢየሱስ ጎይታ እዩ። ኣብ ሕቶታት ኩሉ ኢየሱስ ጎይታ እዩ። ዘመቅር ኣምላኽ ኣለና። ዘጸብቕ ኣምላኽ ኣለና። ሃሌሉያ። ክንጽሊ ኢና፣ እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። እቲ ኣነን ንስኻትኩም እነምልኾ ኣምላኽ ኩሉ ከኣሊ ኤልሻዳይ ኣምላኽ። ናተይ ነገር መልሲ የብሉን፣ ናተይ ነገር ፈውሲ የብሉን ዝበልና፣ ኣምላኽካ ኤልሻዳይ ኣምላኽ እዩ። ንዑ ዘይእዝዞ ነገር የለን። ነገራት ከመቅር ዝኽእል ኣምላኽ። ኣቦ፣ ኣነ ይጽሊ ኣለኹ ብኢየሱስ ክርስቶስ ሽም። ብጸልማት ትሓልፍ ናተይ ነገር ማንም ሰብ ኣይፈልጦን እዩ። ኣነ ዝሓልፎ ዘለኹ ምረት እኮ ማንም መልሲ ከምጻላ ኣይክእልን ትብል ነፍሲ እንተላ፣ ሎሚ ግን በዚ ቃል እዚ ትፈወስ። ተመቅር ኣምላኽ ኣለኻ። ሕጂ እውን ህያው ኢኻ ንስኻ። ነገራት ከተመቅር እትኽእል። ሉዝ ጌርናዮም፣ ኦሮማይ ዝበልናዮም ከም ናይ በዓል ኢዮብ ብዕጽፊ ጌርካ ትኽሕስ ኣምላኽ። ኣብ ዝሓለፈ ኩነታት ብብዙሕ ነገር ዝሓለፈ፣ ኣነስ ከሲረ፣ ኣነስ ጥርሐይ ተሪፈ፣ ዚሮ ኮይነ ትብል ነፍሲ እንተላ፣ ነገራት ዕጽፊ ጌርካ ክትክሕስ ትኽእል ኣምላኽ ኢኻ ንስኻ። ነገራት ከተመቅር ትኽእል ኣምላኽ ኢኻ። ኣነ ይጽሊ ኣለኹ ጎይታ፣ ብኢየሱስ ክርስቶስ ሽም፣ ብኸምዚ ኩነታት እትሓልፍ ነፍሲ ሎሚ ፈውሲ ይኹነላ፣ ምትሳእ ይኹነላ፣ ምብርባር ይኹነላ፣ ምንቕቓሕ ይኹነላ። ብሽም የሱስ ይጽሊ ኣለኹ። ኣብ ሓዘን ዘላ ጓሂ ንውሽጣ ዝገዝአ ኣቦ፣ ኣነ ይጽሊ ኣለኹ። ምጽንናዕ ይኹን፣ ምድባስ ይኹን ብሽም የሱስ። ትናወጽ ሓዳር እንተላ ኣነ እጽሊ ኣለኹ ሎሚ። ጸላኢ ብዝተፈላለየ መገዲ ዝደፍኣ ናተይ ሓዳርሲ ምረት ጥራይ ኮይኑ ትብል፣ ናተይ ሓዳርሲ መፍትሒ የብሉን፣ ናብ ካልእ ክጥምት ካልእ መልሲ ዘሎ ዝመስላ ሓዳር እንተላ፣ ጎይታ፣ ኣነ ይጽሊ ኣለኹ። ነዛ ሓዳር እዚኣ ምምቃር ይኹነላ። ብሽም የሱስ ምምቃር ይኹነላ። ምሕዳስ ይኹነላ። ነዛ ቤት እዚኣ ምትሳእ ይኹነላ። ብስራሕ ምኽንያት፣ ብስእነት ምኽንያት ምረት ትሓልፍ ነፍሲ እንተላ፣ ኣቦ፣ ኣብታ ዘላታ ስራሕ ኮላ፣ ኣብታ ዘላታ ቤት ኮላ፣ ኣብቲ ዘለዎ ቦታ ኮሎ ነገራት ከተመቅር እትኽእል ኣምላኽ ንስኻ ኢኻ። ብሽም የሱስ ናይ ነፍሲ ወከፍ ነገር ድህስሶ ይጽሊ ኣለኹ ኣነ። በኢየሱስ ክርስቶስ ሽም ምድህሳስ ይኹን። ሎማዓንቲ ናይ ምትሳእ መዓልቲ ትኹን። በኢየሱስ ክርስቶስ ሽም ንነፍሲ ወከፍና ጎይታ ነገራት ክምቅረልና ንደሊ ኢና። ኣገልግሎትና ክምቅር ንደሊ ኢና። ምእታው ምውጻእና ዝበለጸን ዝሓሸን ዝመቀረን ክኸውን ንደሊ ኢና እሞ፣ ጎይታ የሱስ፣ እዚ ጉባኤ እዚ ንዓኻ ንሸመካ ኣለና መመሊስና። ከምቲ ንሙሴ ናብታ ኦም ደርኣኻዮ እሞ ነታ ኦም ኣእትዋ ዝበልካዮ ብሽም የሱስ፣ ጎይታ የሱስ፣ ኣብዚ ቦታ እዚ መመሊስና ንሸመካ ኣለና። መንፈስ ቅዱስ ንስኻ ከም ዝደለኻዮ ጌርካ ክትሰርሕ ኣብዚ ቦታ እዚ ንሸመካ ኣለና። ኣብዛ ማሕበር እዚኣ ንሸመካ ኣለና። በኢየሱስ ክርስቶስ ምንቕቓሕ ይኹን፣ ምትሳእ ይኹን። እግዚኣብሔር ይኣክል ከምዚ ኢልና ተመላለስናዮ፣ ሕጂ ግን ሓድሽ ነገር ንጽበ ኣለና። ምብርባር ንጽበ ኣለና። ሼኮዳ ባፋዳ ካንዳዳዳ ባሽድ። ሓድነት፣ ፍቕሪ፣ ሕብረት እዚ መመሊሱ ይበርትዕ፣ መመሊሱ ይመቅር። ኣነ ይጽሊ ኣለኹ። ጎይታ፣ ብቓልካ ሎሚ ዝገበርካያ ነገር ስለ ዘሎ ኣነ የመስግነካ ኣለኹ። ዘተሳእኻያ ነፍሲ ስለ ዘላ ተመስገን። ዝበጻሕካያ ነፍሲ ስለ ዘላ ተመስገን። ዘመቀርካያ ህይወት ስለ ዘላ ተመስገን። ዘዕረኻያ ሓዳር ስለ ዘላ ተመስገን። ይኣምነካ እየ ጎይታ። ቃልካ ንኸንቱ ከም ዘይትልእኽ፣ ኣብቲ ዝደለኻዮ ኣትዩ ፍረ ከየፍረየ ከም ዘይምለስ ኣሚነ የመስግነካ ኣለኹ። ስለ ቃልካ ተመስገን። ስለ ህዝብኻ ተመስገን። ከምዚ ዝኣመሰለ ሰናይ ግዜ ስለ ዝሃብካና፣ ገና እውን፣ ገና እውን ነዛ ቤትካ ንማሕደርካ ዘሐጉስ ሩባ ኣለካ። ዘሐጉስ ሩባ ኣለካ። ዘሐጉስ ውሑጅ ኣለካ። እዚ ንሪኦ ዘለና ኬፍ ድብል ነገር ጥራይ ደይኮነ፣ ውሑጅ ኣለካ ጎይታ። ንጽበ ኣለና ምንቕቓሕ፣ ንጽበ ኣለና ድንቂ ነገራት። ብሽም የሱስ ድማ ስለ ትገብሮ ኣነ የመስግነካ ኣለኹ። ገና ሓድሽ ነገር ስለ ትገብር ኣነ የመስግነካ ኣለኹ። ስለ ዝነበረና ግዜ ተመስገን። ኩሉ ክብሪ ተጠቕሊሉ ንዓኻ ጥራይ ይኹን። በቲ ኣዚኻ ተፍቅሮ ወድኻ ብሽም የሱስ። ኣሜን። ኢየሱስ ጎይታ እዩ። ጎይታ ይባርኩም። ሃሌሉያ። ኩሉ እንተ ዘየለ ኢየሱስ ኣሎ። ኩሉ እንተ ዘየለ ኢየሱስ ኣሎ። እስከ ንበል። ኩሉ እንተ ዘየለ ኢየሱስ ኣሎ። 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 ሃሌሉያ። ክብሪ ንኣምላኽ ይኹን። ነገራት እንተዘየለ ንነገራት ከጸብቕ ዝኽእል የሱስ ኣብ ማእኸልና ኣሎ። የሱስ ኣብ ማእኸልና ኣሎ። የሱስ ምሳኺ ኣሎ። የሱስ ምሳኻ ኣሎ። የሱስ ምሳና ኣሎ። የሱስ ምስ ኩልና ኣሎ። ክብሪ ንጎይታ ይኹን። እግዚኣብሔር ይመስገን። ንኣምላኽ ስለ ዝጸናሓና ግዜ ስብሓት ይኹኖ። እግዚኣብሔር ይመስገን። ፓስተረይ፣ ጎይታ የሱስ ክርስቶስ ይባርካ። ስለ ዝጸናሓና ናይ ቃል ግዜ እግዚኣብሔር ስሙ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኩሉ ግዜ ክንርስዖ ዘይግብኣና የሱስ ኣብ ዝሃለና ንሃሉ ንሱ ምሳና ኣሎ። እግዚኣብሔር ይመስገን። ቃሉ ኣይዕጸፍን እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ በዚ ኣምላኽ እዚ ባህ ይበለና። እቲ ማራና ከመቅር ከጸብቕ ዝኽእል ኣምላኽ ኣብ ማእኸልና ካብ ሃለወ ነገራት ንግዚኡ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። እግዚኣብሔር ይባረኽ። ጎይታ ይባርካ ፓስተረይ። ነፍሲ ወከፍኩም ቅዱሳን እንቋዕ ብሰላም ብደሓን ናብ ቤት እግዚኣብሔር መጻኹም። ኣብዚ ቤት ዘለኹም ኮነ ኣብ ደገ ብተፈላለየ ማስ ሜድያ ትከታተሉ ኣለኹም፣ ሰላም ክርስቶስ የሱስ ምስ ነፍሲ ወከፍኩም ይኹን። ክብሪ ንኣምላኽ። ጻውዒት ወንጌል ዶ ክንጽውዕ? ምናልባት ኣጋይሽ እንተለኹም ንጎይታናን መድሓኒናን የሱስ ክርስቶስ ክትቅበሉ ኸኣ ከም ግሊ መድሓኒኹም ዝወሰንኩም እንተለኹም፣ ኣብዚ ቤት ኮነ ኣብ ዝተፈላለየ ቦታ ዘለኹም፣ ብማስ ሜድያ እውን ትከታተሉ ዘለኹም፣ እታ መዓልቲ ምድሓን ሕጂ እያ ይብል ናይ እግዚኣብሔር ቃል። ክብሪ ንኣምላኽ ይኹን። ስለዚ ኣብ ማእኸልና ኣጋይሽ እንተለኹም እሞ ንጎይታናን መድሓኒናን የሱስ ክርስቶስ ድማ ከም ግሊ መድሓኒኹም ክትቅበልዎ እትደልዩ እንተለኹም፣ ኢድኩም ክርኢ ደሊ ኣለኹ። ኣጋይሽ እንተለኹም። እሺ፣ ኣብ ማእኸልና የለን። ምናልባት ኣብ ማስ ሜድያ ግን ንጎይታ ዝቕበል ክህሉ ይኽእል እዩ። እግዚኣብሔር ይመስገን። እታ መዓልቲ ምድሓን ሕጂ እያ ይብል ናይ እግዚኣብሔር ቃል። ስለዚ ሓወይ፣ ሓፍተይ፣ እዛ ዕድል እዚኣ ኣምላኽ ሂብካ ደሎ ክትድሕነላ እያ። እግዚኣብሔር ይመስገን። ስለዚ ንዓ ናብቲ ምድሓን ናብ ክርስቶስ ኢየሱስ። ጎይታ ይባርኩም። እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ብጎይታ ተሓጒስና ዶ? ባህ ዶ ኢልና? ሓቀይ ዶ ተሓጒስና? እንታይ ደኣ ፍሽኽ እባ በሉ ገለ፣ ከመይ ደኣ ኣሉ ደኣ እዚ ኩነታት? ክብሪ ንኣምላኽ። ሕጉስ እንተሎ ይዘምር እዩ ዝብለና፣ ኣይኮነን ድዩ? ጸሎት ዘድልዮ እንተሎ ድማ ይጸሊ። እግዚኣብሔር ይመስገን። ክብሪ ንጎይታ ይኹን። የሱስ ጎይታ እዩ። ገለገለ መተንባህታ ክዛረብ እሞ እግዚኣብሔር ይመስገን፣ ድሕሪኡ ክንውድእ ኢና። ምናልባት ኣጋይሽ እንተለኹም ሰላም ክትብሉና፣ ኣብ ማእኸልና ንመጀመርያ ግዜ ድመጻኹም እንተለኹም ሰላም ትብሉና። ንመጀመርያ ናብዚ ሕብረት ድመጻኹም እንተለኹም ኣጋይሽ፣ እሺ፣ ሰላም ክትብሉና። ኦኬ፣ ኣጋይሽ የለን። እግዚኣብሔር ይመስገን። ካልእ ቦርሳ ዝረስዐ፣ ዝሓለፈ ግዜ ዝረሳዕኽን፣ ምናልባት ናይ ደቂ ኣንስትዮ ድዩ ናይ ደቂ ተባዕትዮ? ኣብቲ ናይ ጥምቀት ቦታ፣ ትማሊ ኣብቲ ዝነበረና ናይ ጥምቀት ቦታ ቦርሳ ዝረስዐ ሰብ እንተሎ፣ ንፓስተር ክረኽቦ ይኽእል እዩ ወይ ከዓ ክትረኽቦ ትኽእላ ኢኽን። ካልእ ትማሊ ብጣዕሚ ባህ ዘብል ናይ ጥምቀት ግዜ ነይርና። ክብሪ ንኣምላኽ ይኹን። ኣምላኽ ረዲእና፣ እቲ ልብና ዝምነዮ፣ እቲ ድሕሪ ምድሓን ዝኸውን ዝዓበየ ስርዓት፣ ስርዓተ ጥምቀት፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ 12 ነፍሳት፣ እግዚኣብሔር ይመስገን፣ ድሕሪ ነዊሕ ግዜ ክጽበያ ድሕሪ ምጽናሕ፣ ትማሊ ናይ ስነ ስርዓት ቀብሪ ዶ ንበሎ? መንፈሳዊ ቀብሪ ማለት እዩ። እግዚኣብሔር ይመስገን። ስለዚ ትማሊ ተጠሚቐን፣ ንኣምላኽ ድማ ክብሪ ይኹኖ። እግዚኣብሔር ይመስገን። ስለዚ ኣብቲ ዝነበረ ነገር ኩልኹም ተሳተፍኩም፣ እግዚኣብሔር ባርኩም። ደቂ ኣንስትዮ እውን እግዚኣብሔር ባርክን፣ መግቢ ሒዝክን ዝመጻኽን፣ ጽቡቕ ጌርክን ዘእንገድክንኦም፣ እግዚኣብሔር ይባርክን፣ ደይመጻኹም እውን እግዚኣብሔር ይባርኩም። ክብሪ ንኣምላኽ ይኹን። እግዚኣብሔር ይባረኽ። ካልእ ቅጽል ኣቢለ ምስኣ፣ እቶም ትማሊ ተጠመቕኩም ኣባላት ቤተ ክርስቲያን ኢኹም፣ ሕጂ ፎርም ክትመልኡ ትኽእሉ ኢኹም። ካብ ዲያቆናት ፎርም ወሲድኩም፣ ኣባልነትኩም ክትመልኡ ቤተ ክርስቲያን ትሓተኩም። ካልእ ንዝመጽእ ቀዳም ናይ መንእሰያት ፕሮግራም ኣሎ። ኩልኹም መንእሰያት ኣብቲ ዘሎ ፕሮግራማት፣ መራሕቲ ናይ መንእሰያት ዕዱምኩም ኣለኹም። ኩልኹም መንእሰያት ናብኡ ተሳተፉ። እግዚኣብሔር ይመስገን። ካልእ ፕሮግራማትና ከምቲ ኩሉ ግዜ እንሕብሮ ሰንበት 10:30 እዩ ዝጅመር፣ 11 ኣይኮነን። ስለዚ ሰዓት 10:30 ብተኻእለ ተኾነ 10:20፣ 10:25 ኣብዚ ርእስና ኣዳሊና ጸሊና ህድእ ኢልና እንተመጻና፣ ብጣዕሚ ጽቡቕ እዩ። ስለዚ 10:30 ፕሮግራም ዝጅመረሉ ግዜ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ካልእ ኣብቲ ዘሎ ናይ ባይብል ዲስካሽን በቲ እግዚኣብሔር ከፊትልና ዘሎ ኣፍ ደገ ኣብ ኩሉ ክንሳተፍ፣ እቶም ግዜ ዘለና ማለት እዩ። ኣብ ገጎረቤትና ወይ ከዓ ከከባቢና ኣለና። ስለዚ ኣብኡ ክትሳተፉ ከዓ ቤተ ክርስቲያን ከዓ ኣዝያ ኣዝያ ተተባብዓኩም ማለት እዩ። ናይ ዓርቢ ድማ ናይ ጸሎት ግዜን ናይ ትምህርትን ግዜን ኣሎ። ስለዚ እግዚኣብሔር ይመስገን ኣብቲ ዘሎ ናይ ዓርቢ ፕሮግራም እውን ድሕሪ ሰዓት 7፣ ካብ 7 ክሳብ 10፣ ኩልኹም ክትመጹ ክትጽልዩ፣ እቶም ግዜ ዘለኩም ብኡ ድማ ክትመሃሩ፣ ከተገልግሉ ትደልዩ እውን እቲ ኣፍ ደገ ክፉት እዩ። ንምግልጋል ግን ቅድሚ ምግልጋል ምምሃር ይበልጽ፣ ምጽላይ ይበልጽ፣ ምሕባር ይበልጽ። እግዚኣብሔር ይመስገን። ስለዚ ኣብኡ ትሳተፉ ቤተ ክርስቲያን እውን ተተባብዕ ማለት እዩ። ብዝተረፈ ንኣምላኽ ኣመስጊንና ክንውድእ ኢና። ጎይታ የሱስ ክርስቶስ ይባርኩም። ተሲእና ንኣምላኽ ኣመስጊንና። ኦ፣ ሞባእን ዕሽርን። ሶሪ። እሺ፣ ንጸሊ በሉ፣ ጸልየልና ባዕልኻ ብለኒ ኣሎ። እሺ፣ ስለ ሞባእን ስለ ዕሽርን ከኣ ኣብ ቅድሚ ኣምላኽ ክንጽሊ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። ጎይታ ነመስግነካ ኣለና ስለዛ መዓልቲ፣ ስለዛ እዋን። ከመይ ጸኒሕኩም? እግዚኣብሔር ዝተመስገነ ይኹን። ስለ ዝነበረና ጥዑም ግዜ ክብሪ ንእግዚኣብሔር ኣቦ ይኹን። በዛ ንግሆ እዚኣ ዘገልገሉና ቅዱሳን ኩሎም ብጸሎት ዘገልገሉና ኣለዉ፣ ሜድያ ሚኒስትሪ ኣለዉ፣ ኳየር ኣለዉ፣ እንደገና ሳንደይ ስኩል ኣሎ። ብቓል ከኣ ዘገልገለና ሓውና ፓስተር ግርማይ እግዚኣብሔር ይባርካ። እግዚኣብሔር ነገርካ ክቕይር ጥራይ ዘይኮነስ ነገርካ ከመቅር ይኽእል እዩ። ይኽእል እዩ እግዚኣብሔር። ስለዚ እዚኣ ሒዝናያ ንኺድ። ኣምላኽ ዝተመስገነ ይኹን። እንታይ እየ ብዝያዳ ነዞም ኣብ ገዛ ኮይኖም ዝከታተሉ ንዓኻትኩም እውን ክላቦ ዝደሊ ኣብ መወዳእታ ዳዊትሲ ከምዚ ኢሉ ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ይብል። እግዚኣብሔር ይመስገን። ኣብ ቤት እግዚኣብሔር ምጽንናዕ ኣሎ። ቤት እግዚኣብሔር ናይ ቅዱሳን ሕብረት ኣሎ። ኣብቲ ናይ ቅዱሳን ሕብረት ከኣ እግዚኣብሔር ኣሎ። እግዚኣብሔር ዝኣዘዞ ማእለያ ዘይብሉ በረኸት ኣሎ። ኣምላኽ ይመስገን። ስለዚ እንታይ እዩ ብመንግስቲ ሕጂ ተፈቒድልና ስለ ዘሎ እቲ ግቡእ ጥንቃቐ ብምግባር ክንእከብ ንኽእል ኢና። ስለዚ ካብ ቤትና ነዚ ሕብረት እዚ ናፊቕና እግዚኣብሔር ከነምልኽ ሃቂና ክንመጽእ ከለና ነታ ትደልዮ ነፍሲ፣ ነታ ትጸምኦ ነፍሲ እግዚኣብሔር ይራኸብ እዩ። ስለዚ እቲ ተዓጺናዮ ዝቐነና ወይ ዝወራሕና ዝሓለፈ ዓመትን መንፈቕን ዝኸውን ግዜ እሱ ይኣክል። ሕጂ ተኸፊቱ ክበሃል ከሎሲ ጎይና፣ ናፊቕና፣ ተሃንጢና ክንመጽእ እዩ ዝግባእ። እሞ ብፍላይ ኣብ ኣባይትኹም ኮይንኩም ትከታተሉ እግዚኣብሔር ይባርኽኩም። ብኡ ንእግዚኣብሔር ይዛረብ ኣይዛረብን ማለት ኣይኮነን። ሕጂ ግና እቲ ሕብረት ክንገብር ተፈቒድልና ስለ ዘሎ፣ እግዚኣብሔር ከኣ ብብዙሕ ነገር ኣሕሊፉ ናብዚ ብጽሒና ስለ ዘሎ፣ ንኣምላኽ ሞሳ ንመልሰሉ፣ ንእግዚኣብሔር ነኽብረሉ ግዜ እዩ እዚ ግዜ እዚ እሞ፣ ስለዚ ካብ ቤትና መጺእና፣ ብፍላይ መንእሰያት፣ ምናልባት ኣደ ቆልዑ ንተወሰነ ምስዞም ሳንደይ ስኩል ምስ በዓል ሓውና ኣኽሊሉ ተመኻኺርና ሓደ ነገር ክሳዕ ንብለክን እንተወሰነ ክትዕገሳ ኢኽን። ተዘየሎ ግን እሱ እውን ኣብ ሓሳብ ኣሎ። እሱ እውን ደቅና እውን ኣብዚ መጺኦም ክመሃሩ ድዮም፣ ክጻወቱ፣ ንሓድሕዶም ክራኸቡ ድዮም፣ እሱ እውን ናብኡ ገጽና ክንከይድ ኢና። ክሳብ ሽዑ ግን እቶም ትኽእሉ ዘበልኩም፣ እቶም ትኽእሉ ዘበልኩም ግና ኣይትልመድዎ። ኣብ ገዛ ኮንካ፣ ኣብ ሳሎን ኮንካ፣ ኣብ ዓራትካ ኮንካ ፕሮግራም ምክትታል ብዙሕ ነገር ኣምሂሩና እዩ። እዚ ኦንላይን ትሰምዖ ጨርባሕባሕ ኣብ ክሽነ ኮንካ ምስ ካልኦት እናዕለልካ ብዙሕ ዲስትራክት ዝገብር ካብቲ መንፈስ ዘውፅእ ነገራት ኣሎ እሞ ንቡር ኣይኮነን። እግዚኣብሔር ግን ኣብዚ ሕማቕ ኩነታት ብኡ እውን ብዙሓት ተጠቕማ፣ ብዙሓት ተረብሓ ነፍሳት ስለ ዘለዋ፣ ስለዚ መገዲ እዚ እውን ንእግዚኣብሔር ነመስግኖ፣ እዚ ደገ እዚ እውን ስለ ዝኸፈተልና። ግን እቲ ቁኑዕ ከምዚ ናይ ዲጂታል ዝኾነ ሕብረት የለን። ብመሰረቱ ሕብረት ከምዚ ንሓድሕድካ ተራኺብካ ብሓንሳእ ኮንካ ከተምልኽ ከለኻ ሓቀኛ ሕብረት እዚ እዩ። እቲ ደገ ተኸፊቱ ኣሎ፣ ናፊቕና ንምጻእ። ናትኩም ምምጻእ ናይዞም ተኩሩ ዘለኹም ከኣ ነዚ ማሕበር ከኣ በረኸት እዩ። ንዓኻትኩም በረኸት፣ ንዓና እውን በረኸት እዩ እሞ ክትመጹ ይላቦ። እግዚኣብሔር ይባርኩም። ኩላህና ተሲእና ንኣምላኽ ኣመስጊንና ክንውድእ ኢና። እስኪ ንኣምላኽ ነመስግኖ ኣሕዋተይ፣ ነመስግኖ። እግዚኣብሔር ብቓሉ ስለ ዝዛረበና፣ ኣምላኽ ስለ ዘይሓደገና፣ ኣምላኽ ድምፁ ስለ ዘስምዓና፣ ኣቦይ እሞ ስለ ዝሓልየልና፣ ሕጂ እውን ኣባቱ ሓልየቱ ፍረሽ ስለ ዝኾነ፣ ስለ ዘይተለወጠ፣ እግዚኣብሔር ዝተመስገነ ይኹን። ነዚ ኣምላኽ እዚ ክንባርኾ ግባኣና። ሃሌሉያ። ስለ ዝሃበና ኣገልገልቲ፣ ፈትዮም ተጊሆም ስለ ዘገልግሉ ቅዱሳን ንኣምላኽ እናመስገና፣ እግዚኣብሔር ስለ ዝኸፈተልና ኩሉ ሰናይ ነገር እግዚኣብሔር እስኪ ነመስግኖ። ሃሌሉያ፣ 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 ሃሌሉያ። ህዝቢ ኣምላኽ ምባል ክብረት እዩ። ብዙሓት ብብዙሕ ስም ይጽውዑ እዮም። ናይዚ ሕብረት፣ ናይዚ ማሕበር፣ ናይዚ ማሕበር። እግዚኣብሔር ይመስገን፣ ንሕና ግና ርስቲ ኣምላኽ ኢና፣ ህዝቢ ኣምላኽ ኢና። ኣምላኽ ዝጓስዮም፣ ዝጥንቀቐሎም፣ ዝከናኸኖም፣ ከም ብሌን ዓይኑ ዝርእዮም ህዝቢ ኢና። እግዚኣብሔር ይመስገን። በቲ ክቡር ደም ኢየሱስ ዝተጠረና ገንዘቡን ርስቱን ኢና። ቅዱስ ህዝቢ፣ ናቱ ካህናት፣ ናይ መንግስቱ ክህነት። ሃሌሉያ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦና ነመስግነካ ኣለና። እነሆ በዚ ረፍዲ እዚ ከዓ እግዚኣብሔር ኣምላኽ ብኣና ክትምለኽ፣ ብኣና ክትምስገን ስለ ዝፈተኻ፣ ነፍሲ ወከፍ እግዚኣብሔር ልቡን ስጉምቱን ኣቕኒዕካ ናብዚ ዘምጻእካ፣ ኣብዚ ብሓባር ኮይንና ኸ እግዚኣብሔር ኣምላኽ ንዓኻ ኸነምልኽ፣ ቃልካ ክንሰምዕ፣ ከምዚ ዝበለ ህዱእ ግዜ፣ ምቹእ ግዜ ስለ ዝሃብካና፣ ክብርን ምስጋናን ንዓኻ ይኹን ንብል ኣለና። ብሓቂ እዚ ክቡር ዕጫ እዩ እሞ እግዚኣብሔር ኣምላኽ፣ እዚ ዕጫ እዚ ካብ ነፍሲ ወከፍ ኣይወሰድ እብል ኣለኹ። እግዚኣብሔር ኣምላኽ እዚ ዕጫ እዚ ክብረቱ ተረዲኡ ነፍሲ ወከፍ ዝተግሃሉ ዝህንጠየሉን ይኹን እብል ኣለኹ። እግዚኣብሔር ኣምላኽ እነሆ ምእንቲ ስምካ ኢልካ እግዚኣብሔር ኣቦ ድልየት ግብሪ ኣብ ሰብ ትዓዪ ንስኻ ኢኻ እሞ ንልቢ ነፍሲ ወከፍ ቅዱሳንካ ናባኻ ገጽካ ከተቕንዖ ክትድርኾ እግዚኣብሔር ኣምላኽ በዚ ኸዓ ናባኻ ምጉያይ ገጽካ ምድላይ ክበዝሓልና፣ ናብ ሕብረት ምጉያይ ሕብረት ምንፋቕ ክበዝሓልና እግዚኣብሔር ነፍሲ ወከፍና ንስኻ ደግፈና። ቅዱስ እግዚኣብሔር ስለ ዝጸንሓና ጥዑም ግዜ ነመስግነካ ኣለና። ነዚ በረኸት እዚ ስለ ዝመደብካና፣ ንስኻ ቃልካ ልኢኽካ ስለ ትፍውስ፣ እግዚኣብሔር ካብ ጉድጓድ እውን ስለ ተውፅእ ነመስግነካ ኣለና። ብሓቂ ንስኻ ትርኢ ኢኻ፣ ብምረት ትሓልፍ፣ ኣብ ምረት ዘላ ተስፋ ዝቐበፀት ነፍሲ በዚ ቃል እዚ ሎሚ ፈውሲ ስለ ዝኾነ፣ በዚ ቃል እዚ ሎሚ ትንሳኤ ስለ ዝኾነ፣ በዚ ቃል እዚ ሎሚ ምስጋር ስለ ዝኾነ፣ በዚ ቃል እዚ ሎሚ ፍንሕንሕ ስለ ዝኾነ፣ በዚ ቃል እዚ ተስፋ ስለ ዝኾነ ነመስግነካ ኣለና። እግዚኣብሔር ንስኻ ኣብ ቃልካ ኣለኻ። እዘን ቃላት እዚአን መንፈስ የነ ህይወት የን ተባሂሉ ኣሎ እሞ እቲ መንፈስን ህይወትን ዝኾነ ቃልካ ስለ ዝለኣኽካልና ኣብ ልቢ ነፍሲ ወከፍ ከዓ መንፈስን ህይወትን ስለ ዝዘራእካ ነመስግነካ ኣለና። ንሕና ከዓ ብእምነት ኣሜን ኢልና ተቐቢልናዮ ኣለና። ቃልካ ኣብ ልቢ ነፍሲ ወከፍ ከዓ ይዕየ፣ ንምልዋጥን ንምትንሳእን ንምሕዳስን ንምምቃርን ብዘይ ምኽልካል ይዕየ ንብል ኣለና። እግዚኣብሔር ብሩኽ ኣቦ፣ ነዚ ስለ ዝመደብካና ደጊመ የመስግነካ ኣለኹ። ክብሪ ኩሉ ኣብ ሰማይን ኣብ ምድርን ንዓኻ ይኹን እብል ኣለኹ። ኣብ ኣባይቶም ኮይኖም ይከታተሉን ዘለዉ ቅዱሳንካ እውን እዚ ቃል እዚ ስለ ዝምልከቶም የመስግነካ ኣለኹ። ኣብኦም እውን ንስኻ ስለ ትሰርሕ ስለ ተተስኦም የመስግነካ ኣለኹ። ሎሚ መልሲ ሒዝና ስለ ንወፅእ እግዚኣብሔር የመስግነካ ኣለኹ። ሃሌሉያ። ኣእዳውና ኸነልዕል ኢና። ሃሌሉያ። ብእምነት ከዓ በረኸቱ ክንቅበል ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባረኩም። ሰላም ተባሃሃሉ። ተባረኹ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመል ተበቲኑ።